ኣብ ቅድሚ እቲ ሓቀኛ ፈራዳይ ምስ ዝቕላዕ፣ ኣብ ሓጢኣት ዓራት ተሰጢሕኺ ኣብቲ ከዳዕተኛ ስጋኺ ከለኺ እንታይ ኢኺ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ መንበር ፍርድኻ እስንብድን እንቅጥቀጥን፣ ፍርድኻ እንቅጥቀጥን እምብርከኽን፣ በቲ መለኮታዊ ነጸብራቕካ፣ ሶሪ፣ በቲ መለኮታዊ ነጸብራቕካ ብርሃንካ እንቅጥቀጥ ኣለኹ። ኣነ ሕሱምን ድኑስን ኣብ ዓራት ደቂሰ ዘለኹ፣ ኣብ ህይወተይ ዘይግደስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳደይ ኣፍ ልበይ እናወቓዕኹ፣ ኦ ኣምላኽ፣ ገበነኛ እየ እሞ ይቕር በለለይ እብል ኣለኹ። ሎምን ኩሉ ሰዓት ንዘለኣለም ኣለም ኣሜን። ይቕርታ ኣቦና። ጽቡቅ፣ ቃለ ህይወት የስምዓልና፣ ቃለ ህይወት የስምዓልና። ጽቡቅ ኣሎ። ኦ ንጽህቲ ድንግል፣ ሓውና ዲያቆን ሮቤል። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጥል ክፉእ ሓሳባይ ካባይ ኣርሕቕዮ። ነታ ሕምምቲ ነፍሰይን ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምንን ኣላይትን ኣደን ኢኺ። ኣደ ምንጪ ህይወትን ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ። ሃሌሉያ። ቃለ ህይወት የስምዓልና። ኤሪትሪያስ ኣይፎን እየሩ፣ ኦ ጎይታ በዛ ለይቲ እዚኣ ንዓሞ። ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን ተስፋ ኩሉ ወሰናት ምድሪ ስምዓና። ኦ ጎይታ ንስኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ ምሕረትካ ንዘለኣለም ይነብር። ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕ ንዘለኣለም ኣሜን። ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ኣብ ጸጽባሕ ሓቅነትካ ድማ ለይቲ ለይቲ ኣዘንቱ። ቃለ ህይወት የስምዓልና። ኣበይ ዶክተር ጽጋብ ውዳሴ ስሉስ ቅዱስ። ኣበ መርጌታ ኣነ ጽጋብ ኣይኮን። ሓራይ፣ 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 ሓራይ ኣበ መምህር። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታት ዝተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ፣ ጎይታ መሓረና። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ፣ ሎምን ኩሉ ሳዕን ዘለኣለም ዓለም ይኹን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደጊም ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ፣ ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ፣ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ቃለ ህይወት የስምዓልና ኣቦና። ሓብትና ሃረገወይን ምስጋና ንቅድስት ድንግል ማርያም። እሺ፣ ምስጋና ንቅድስት ድንግል ማርያም። ኦ ቅድስት ምልእቲ ጸጋ፣ እስኪ። ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲት ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ኪሓድገና ተዘከረና። ኣሜን። ቃለ ህይወት የስምዓልና ሃረገወይኒ ሓብትና። ኣሜን። ፔተር በን ኢልኩም ኣቲኹም ዘለኹም መእተዊ ጸሎተ ሃይማኖት። ፔተር በን ኢልኩም ኣቲኹም ዘለኹም ሰምዑኒ እንተሊኹም። ኦኬ፣ እቲ ሽም ከም ገለ ኮይኑ ኣትዩ ኣሎ ማለት እዩ። ሕራይ፣ ኣነ እየ፣ ጴጥሮስ ፋሚሊ። ጴጥሮስ ፋሚሊ፣ ሕራይ። እሳ ተቐይራ ሃነዲ ኣይኮነትን ኢለ። ሕራይ፣ ቀጽል በል። ኦኬ፣ ሶሪ። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ንኽብርኺ፣ ኦ ቅድስት ድንግል ወላዲት ኣምላኽ መድህን ዓለም ዝወለድክልና፣ መጺኡ ኸኣ ንነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን መድሃኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን እልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ቃለ ህይወት የስምዓልና። ሓብትና ሃረገወይኒ ጸሎተ ሃይማኖት። ይቕሬታ፣ መኣዛ ቅዱሳን፣ ይቕሬታ። ኦኬ፣ ደሓን እሺ። መኣዛ ቅዱሳን። ውዒልኩም ኣቦይ መርጌታ፣ ድራይቭ እገብር ኣለኹ እሞኒ። ሓራይ፣ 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 ሓራይ። ክምለሰኪ እሞ ንሃረገወይኒ ክባ። ኦኬ፣ እሺ። ኩሉ ብዝሓዘ ሰማይን ምድርን ዝረኣን ዘይረኣን ብዝፈጠረ ሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ዝኾነ ወልድ ኣብ ወሃዲ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ኣብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ምዉታን ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንምዉታትን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዘርበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ሙታትን ንዘለኣለም ዓለም ዝመጽእ ህይወትን ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ሓውና ሳሙኤል፣ ቅዱስ ቅዱስ። ቅዱስ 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 እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ሙሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓያላን ምሳና ኩን። ምኽንያቱ ኣብ ግዜ ሽግርናን ጭንቅናን ብጀካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕሬታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ፣ ስውርን ግሁድን ዝኾነ ሓጢኣትና፣ ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርናስ ኣይኹን። በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጎይታ ብቑዓት ግበረና፣ ብምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኩን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ኦ ፍስሕቲ ደስ በልኪ። ሓጢኣትና ኣስተርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ክትዓረቐና ሕደገልና። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። እዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣኽካ ልኣኸልና። ብጸጋን ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕረኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን፣ እቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞት ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን። ኣሜን፣ ኣሜን። ቃለ ህይወት የስምዓልና። ኣሜን። ለቃላት እግዚኣብሔር ዝተመስገነ ይኹን። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን እትህቦ ናይ ሰሉስ ጸሎተ ሰርክን ከምኡውን ትሽዓተ ሃብታት ቤተ ክርስቲያን ኣብ ዘዘለኹም ኮንኩም ብጥብኣትን ብኣንቃዕድዎን ትከታተልዎ ዘለኹም፣ ቅድስቲ ቤተ ክርስቲያን እሴተ ጻድቃን ቤተ ክርስቲያን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሰልና። ኣብ መሪር ሓዘን ዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ከም ፍቓድ እግዚኣብሔር ኣብዛ ኣገልግሎት እዚ ካብቶም ትሽዓተ ሃብታት ቤተ ክርስቲያን ኣብ እምነት ዝብል ሻብዓይ ኣርእስቲ ኢና ዘለና። ኣብ ዝሓለፈ ጉባኤታት ከም ዝረኣናዮ፣ እቶም መጽሓፍ ሒዝኩም ዘለኹም፣ ብቐረባ መጽሓፍ ሒዝኩም ዘለኹምን ከምኡውን መዘከርታ ወይ ኖት ትጽሕፉ ዘለኹም ከም እትርድእዎ፣ ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ ስለ ዝብል፣ እምነት እንታይ እዩ ዝብል ኣብዚ ምዕራፍ እዚ ሰፊሕ ኣርእስቲ ሒዝናዮ ዘለና እዩ። ምናልባት ንምዝኽኻር ዝኣክል ኣብ 7.1 ትርጉምን ኣገደስነትን እምነት ዝብል ርኢና። ብድሕሪኡ ዝምድና እምነትን ግብርን ብመንጽር ድሕነት፣ ማለት ኣብ ክርስትና ህይወት እቲ ናይ መወዳእታ ነጥቢ ድሕነት እዩ። እዚ ኩሉ ጎይና ድሕነትና እንተዘየረጋጊጽና ኩሉ ብላሽ እዩ ማለት እዩ። ስለዚ ዝምድና እምነትን ግብርን ብመንጽር ድሕነት ዝብል ርኢና። 7.2 ዝምድና እምነትን ተስፋን ርኢና። ኣብዚ ዝምድና እምነትን ተስፋን ዝብል፣ ግብሪ ምስ እምነት፣ ጻዕሪ ምስ ፍቕሪ፣ ትዕግስቲ ምስ ተስፋ፣ ኣስፋሕ ኣቢሉ ኣወሃሂዱ ርኢናዮ ማለት እዩ። 7.3 ረብሓ ተስፋ ኣብ ዝብል ንኡስ ኣርእስቲ፣ ተስፋ ሸውዓተ ዓበይቲ ጸጋታት ከም ዘለዎ ርኢና። እሱ ኸኣ እንታይ እዩ? ተስፋ ተንጽህ፣ ተስፋ ኣጽዋር ትኾነካ፣ ተስፋ ምስ ኣምላኽ ትጠምረካን ተጽንዓካን፣ ተስፋ ብጽእና ተውህበና፣ ተስፋ ትሕድሰና፣ ሓይሊ ተዕጥቐና፣ ትዕግስቲ ትወልደልና ወይ ተዕጥቐና፣ ሓጎስ ትወልደልና ዝብል ኣብ ትሕቲ ረብሓ ተስፋ። ተስፋ እንታይ ማለት እዩ? እንታይ ኢና ሓደ ትስፉው ሰብ ዝበሃል ወይ ተስፋ ዝመልኦ ሰብ? ምኽንያቱ ተስፋ ምስ እምነት ኣተሓሒዙ ናይቲ ተስፋ ዝግበሮ ርግጽ ምግባር፣ ናይቲ ዘይረአ ነገር ከኣ ምርዳእ እዩ። ምኽንያቱ እታ ዕብራውያን 11:1 እምነት ማለት ግና ናይቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ከኣ ምርዳእ ኢሉ ስለ ዝገለጻ እዩ ተስፋ እምነት ኢሉ ምጽዎ ዘሎ ማለት እዩ። ስለዚ ኣብታ ሻውዓይቲ ነጥቢ ሓጎስ ትወልደልካ ኢና ኣብ ዝሓለፈ ግዜና ጠጠው ኢልና። ምኽንያቱ እዚ ሻውዓይ ነጥቢ ካበይ ዝመጸ እዩ? ካበይ ቆጺሩ እዩ? ኣብ ትሕቲ የናይ ንኡስ ኣርእስቲ እዩ ዘሎ ዝብል ወይ መጽሓፍ ገንጺልና ወይ ከዓ መዘከሪ ወይ ኖት እንደዘይሒዝና ከዳናግረና ስለ ዝኽእል ብዝተኻእለ መጠን እቶም ዝጥዕመና ግዜ ዘለና መዘከሪ ክንሕዝ፣ እቶም መጽሓፍ ዘለና ከዓ ኣብቲ ዘዝበጻሕናዮ ምልክት እንዳገበርና ከነንብብ ከለና ሕቶ ዘለና ኣብቲ ንባብ ምልክት እንዳገበርና ሒዝናዮ ንጸንሕ እሞ ኣብቲ ጉባኤ እቲ ንሓቶ ንዓና ጥራይ ዘይኮነ ሓደ ዝሓቶ ሙሉእ ጉባኤ ክጥቀመሉ ይኽእል እዩ። ስለዚ ኣብ 7.3 ረብሓ ተስፋ ኣብ ዝብል ቀዳማይ ተስፋ የንጽህ፣ ካልኣይ ተስፋ ኣጽዋር ትኾነልካ ወይ ትኾነልና፣ ሳልሳይ ምስ ኣምላኽ ትጠምረናን ተጽንዓናን፣ ራብዓይ ብጽና ተውህበና፣ ሓሙሻይ ትሕድሰና ወይ ሓይሊ ተዕጥቐና፣ ሻዱሻይ ትዕግስቲ ትወልደልና፣ ሻውዓይ ናይ መወዳእታን ከዓ ሓጎስ ትወልደልና እዩ። ስለዚ ሎሚ ከም ፍቓድ እግዚኣብሔር ናብ 7.4 ዝምድና እምነትን ፍቕርን ኣብ ዝብል ኣርእስቲ ኢና ክንጅምር። እቶም መጽሓፍ ሒዝና ዘለና ኣብ ገጽ 159፣ ከምዚ ኸማይ ሶፍት ኮፒ ትጥቀሙ ዘለኹም ከዓ ኣብ ገጽ 59 ማለት እዩ። ካብታ መቐጸልታ ብኣነ ዝበልናያ 7.3 1 2 ኢሉ ሻውዓይ ሓጎስ ትወልደልካ ዝብል ኣብኣ ኢና ጠጠው ኢልና ነይርና። ካብኣ ክንቅጽላ ኢና። ብተስፋ ተሓጎሱ፣ ብጸበባ ተዓገሱ፣ ጸሎት ኣዘውትሩ። ሮሜ 12:12። ኣብ ሓንቲ ጥቕሲ ሰለስተ ኣገዳስቲ ኣርእስታት ሒዘን ስለ ዘላ ነዛ ሮሜ 12:12 ኩሉ ግዜ ክንዝክራ፣ ኣብ ሓጎስና፣ ኣብ ተስፋና፣ ኣብ ጸበባና፣ ብተስፋ ተሓጎሱ፣ ብጸበባ ተዓገሱ፣ ጸሎት ኣዘውትሩ እዩ። ብሓይሊ መንፈስ ቅዱስ ኣዚኹም ብተስፋ ምእንቲ ክትህብትሙስ፣ እቲ ናይ ተስፋ ኣምላኽ ኩሉ ሓጎስን ሰላምን ዘበለ ብእምነት ይምላእኩም እዩ። ሮሜ 15 ቁጽሪ 13። ተስፋ ዝመልኦ ሰብ ማዕረ ክንደይ ሕጉስ ምዃኑ፣ ተስፋ ዝቖረጸ ሰብ ድማ ማዕረ ክንደይ ብጓህን ቀዛነትን ዝተመልአ ምዃኑ መዓልታዊ ማሕበራዊ ተመክሮናን ትዕዝብትናን ስለ ዝኾነ መረጋገጺ ጥቕሲ ዘድልዮ ኣይኮነን። ንህይወት ሓጎስ እዩ ሓይልን ጣዕምን ዝህባ። ኣብዛ ዓለምና ሰባት መስተን ጸወታን ሳዕስዒትን ምንዝርናን ወዘተ ዘዘውትሩ ነቲ ኣብ ውሽጦም ዝሰኣንዎ ሓጎስ ምእንቲ ክረኽቡ እዮም። ምሕጓስ ድማ ትእዛዝ እምበር ምርጫ ኣይኮነን። ስለዚ ድማ ብጎይታ ኩሉ ሳዕ ተሓጎሱ፣ ደጊመ ተሓጎሱ እብል ኣለኹ ዝብል ሃዋርያዊ ትእዛዝ ተዋህበና። ፊልጲ ወይ ፊልጵስዩስ ምዕራፍ 4 ቁጽሪ 4፣ ምዕራፍ 3 ቁጽሪ 1። እዚ ትእዛዝ እዚ ዘሐጉስ ነገር እንተረኺብኩም ተሓጎሱ ኣይኮነን ዝብለና ዘሎ። ዘሐጉስ ረኺብካ ምሕጓስ እሞ ነገራውን ኣየድላይንን እዩ። ዋላ ኣብቲ ሓጎስና ክዝርፍ ዝመጸ ኩነታት እውን ክንሕጎስ እዩ ተነጊሩና። ማቴዎስ 5:10 ሳብ 12፣ ካልኣይ ቆሮንቶስ 12:7 ሳብ 11፣ ቀዳማይ ጴጥሮስ ምዕራፍ 4 ቁጽሪ 13 ክሳብ 17፣ ዕንባቆም ምዕራፍ 3 ካብ 16 ክሳብ 19። ስለዚ ግዜ ረኺብና እንተርኢናየን ማቴዎስ 5:10 ክሳብ 12፣ ወሶበ ይዘነግግኩሙ ተፈስሑ ኢሉ እዩ ዝጅምር። ክጸርፍኹም፣ ክሰጉኹም፣ ከሳቂኹም ከለዉ ተሓጎሱ፣ ከመይ ዓስብኹም ኣብ ሰማያት ብዙሕ እዩ። ነቶም ቅድሜኹም ዝነበሩ ሰባት ከኣ ኣሳጒጎሞም እዮም እሞ ተሓጎሱ ኢሉ። ኣብዚ ክንጥንቀቐሉ ዘለና ግን ክፉእ ብምግባርና ንሳቐ እንተሊና፣ ክፉእ ብምግባርና ንጽረፍ እንተሊና፣ ክፉእ ብምግባርና ንስጎግ እንተ ደኣ ኣሊና፣ መገድና እዩ ከነዕሪ ዘለና እምበር ርእስና ክንጥንብር ኣይግባኣናን እዩ ማለት። ስለዚ ድማ እዩ ብኹነታትና ዘይኮነስ ብጎይታ ጥራይ ክንሕጎስ ዝተነገረና። እዚ ሓቀኛ ሓጎስ ብኣምላኽን ኣብ ኣምላኽን ኮንካ ጥራሕ እዩ ክርከብ ዝኽእል እዩ። ቀዳማይ ሳሙኤል ምዕራፍ 2 ቁፅሪ 1። መዝሙር ዳዊት 9:2፣ መዝሙር ዳዊት 13:5፣ ከምኡውን ብዙሕ ተወሳኽቲ ጥቕስታት ኣለዎ። ቅድስቲ ድንግል ማርያም እውን ብኣምላኽ በቲ መድሓኒኣ ትሕጎስ ከም ዝነበረት ኣብቲ ጸሎት መዝሙራ ገሊጻቶ ኣላ። መንፈሰይ ብኣምላኸይ በቲ መድሓኒየይ ባህ ይብላ ኢሉ ምንጪ ሓጎሳ እግዚኣብሔር ምዃኑ ኣብ ሉቃስ ምዕራፍ 1:47 ገሊጻ ኣላ። እዚ ዝዓይነቱ ሓጎስ ብመንፈስ ቅዱስ ጥራሕ እዩ ዝርከብ። ግደ ሓቂ መንፈስ ቅዱስ ዝተመላእናን ነቲ ኣባና ዝሓደረ መንፈስ ቅዱስ ንእዘዞን ከም ዘለናን እነረጋግጽ ብጎይታ ክንሕጎስ ብምኽኣልና እዩ። ሓጎስ ሓደ ካብቶም ፍረ መንፈስ ኮይኑ ዝተጸብጸበሉ ምኽንያት ከዓ ንሱ እዩ። ገላትያ 5:12፣ ሮሜ 14:17፣ ሮሜ 15:3። ይትረፍ ንሕና ድኹማትን ሓጥኣንን ሰባት ጎይታና ባዕሉ እኳ ብመንፈስ ቅዱስ ይሕጎስ ከም ዝነበረ፣ ጎይታና ባዕሉ እኳ ብመንፈስ ቅዱስ ይሕጎስ ነበረ። ከም ፍጹም ኣምላኽ መጠን ናይ ገዛእ ርእሱ ምልኣት ሓጎስ እናሃለዎ ንምንታይ ከማና ብመንፈስ ቅዱስ ዝሕጎስ? እቲ ቀዳማይ ምኽንያት ስርዓት ቅድስቲ ስላሴ ከምኡ ስለ ዝኾነ ክኸውን ከሎ፣ እቲ ካልኣይ ምኽንያት ድማ ከም ፍጹም ሰብ መጠን ኣርኣያ ክሓድገልና ስለ ዝመጸ፣ ሓጎስና ብመንፈስ ቅዱስ ጥራይ ክንገብር ከመልክተና ስለ ዝደለየ እዩ። በታ ግዜ እቲኣ ኢየሱስ ብመንፈስ ቅዱስ ተሓጎሰ። ሉቃስ 10:21። ካልእ ክንሓቶ ዝግባኣና ኣገዳሲ ሕቶ ድማ ኣሎ። እግዚኣብሔር ንምንታይ እዩ ክንሕጎስ ዝደልየና? ካብ ሓጎስ እንታይ እዩ ረብሓ ንረክብ ዝብል እዩ። ሓጎስ ኣብ ውሽጥኻ ዝፈልሕ ውዕውዕን ጥዑምን ስምዒት ጥራይ ኣይኮነን። ሓጎስ ሓይሊ ህይወት እዩ። ስለዚ ድማ ነህምያ ነቶም ጓሂ ተሰሚዕዎም ዝበኺ ዝነበሩ ኣይሁዳውያን ኣሕዋቱ፣ "እዛ መዓልቲ እዚኣ ንእግዚኣብሔር ኣምላኽኩም ተቐዲሳ እያ እሞ ኣይትሕዘኑን ኣይትብከዩን፣ ሓጎስ እግዚኣብሔር ሓይልኹም እዩ እሞ ኣይትጓሃዩ" ብምባል ክሕጎሱ ኣተባብዖም። ነህምያ ምዕራፍ 8 ካብ 9 ክሳብ 10። ትዕግስቲ ዝሓትት ኩነታት እንተኣልዩ መሪር እምበር ጥዑም ኣይኮነን። እቲ ብመንፈስ ቅዱስ ሓጎስ ዝተጸገወ ሰብ ግና ብሓጎስ እዩ ዝዕገስ። ጸርፊ፣ ማእሰርቲ፣ መግረፍቲ፣ ግበታ ገንዘብን ንብረትን ኣዝዩ መሪርን ኣቐንዛውን እዩ። ናይ መንፈስ ቅዱስ ሓጎስ ኣብ ልብኻ ይፈስስ እንተልዩ ግን ብዝባንካ ደም እናነዝዐ፣ ኣእዳውካን ኣእጋርካን ብመቑሕ ተቐፊዱ እናሃለወ፣ ፍርቂ ለይቲ ድቃስ ተሓሲምካ ብመዝሙር ንኣምላኽ ተመስግን። ነርባዓ ሓደ ጎደል ኣብ ጥራይ ዝባንካ ብሓለንጊ ተገሪፍካ፣ ኣብ ክንዲ እናተቐንዘኻን ብሕፍረት ተዋሒጥካን ትወፅእ፣ ምእንቲ ስም ክርስቶስ ክትሓስር ብቑዕ ስለ ዝተቖጸርካ፣ ኣብ ቅድሚ ገረፍትኻ ብልዑል ሓጎስ ትሕጎስ። ነቲ ዘግረፈካ ዕዮ ብትብዓትን ብሓጎስን ትቕጽሎ እዩ። ዕብራውያን 10:32፣ 34፣ ካልኣይ ቆሮንቶስ 11 ካብ 19 ክሳብ 20፣ ኤፌሶን 3:13፣ ቆላስይስ ምዕራፍ 1 ቁጽሪ 24። መንፈስ ቅዱስ ብኸመይ እዩ ኣብ ዘየሐጉስ ኩነታት ከሐጉሰና ዝኽእል ኢልና ክንሓትት እውን ይግባአና እዩ። ኣብቲ እዋን መከራና ነቲ ተዳሊልና ዘሎ ዘለኣለማዊ ህይወትን ክብርን ብምዝኽኻር እዩ ዝገብሮ። ንስኻትኩም ብሓይሊ ኣምላኽ ብእምነት ነቲ ብዳሕራይ ዘመን ክገሃድ ዘለዎ እተዳለወ ምድሓን ተሓሊኹም ኣለኹም። እቲ ምፍታን እምነትኩም ብምግሃድ ኢየሱስ ክርስቶስን ንምስጋናን ስብሓትን ክብርን ብሓዊ ካብ ዝኹላዕ ወርቂ ኣዝዩ ኸቢሩ ምእንቲ ክርከብ እንተኣድለየስ፣ ሕጂ ብብዙሕ ዝዓይነቱ ፈተና ምስ ጉሄኹም ብኡ ክትሕጎሱ ኢኹም። ነዚ ኸይርአኹምዎ እተፍቅርዎ፣ ሕጂ እውን ከይርአኹምዎ ብኡ እተኣምኑ ዘለኹም፣ ነቲ መደምደምታ እምነትኩም፣ ንሱ ድማ ምድሓን ነፍሳትኩም ምስ ረኸብኩም፣ ብዘይንገርን ክቡርን ሓጎስ ክትሕጎሱ ኢኹም። ክብሪ ንዝኽሪ ስሙ ይኹን። ቀዳማይ ጴጥሮስ ምዕራፍ 1 ቁጽሪ 5 ክሳብ 9። ብምግላጽ ግርምኡ ድማ ክትሕጎሱን ባህ ክትብሉን ኢኹም እሞ ኣብቲ ስቓይ ክርስቶስ ሕቡራት ካብ ትኾኑስ ተሓጎሱ ደኣ። ምእንቲ ስም ክርስቶስ እንተጸረፍኹም እቲ ናይ ክብርን ናይ ኣምላኽን መንፈስ ኣባኻትኩም ይሓድር እዩ እሞ ብፁዓን ኢኹም። ሓደ ካባኻትኩም ከም ቀታሊ ወይስ ከም ሰራቒ ወይስ ከም ገባር እከይ ወይስ ኣብ ነገር ካልኦት ዝጽንበር ኮይኑ መከራ ኣይጽገብ። ቀዳማይ ጴጥሮስ ምዕራፍ 4 13 ክሳብ 16። እቲ ሸዓ ዝሓልፍን ቀሊልን ጸበባና ማእለያ ዘይብሉ ብሉጽ ናይ ዘለኣለም ምሉእ ረዚን ክብሪ የዳልወልና እዩ እሞ እቲ ናይ ወጻኢ ሰብና እንተበስበሰ እኳ እቲ ውሽጥና ኣብ ጸጽባሕ ይሕደስ ኣሎ። ስለዚ ኣይንሕለልን ኢና። ካልኣይ ቆሮንቶስ ምዕራፍ 4 16 ክሳብ 17። ሃረርታ ፍጥረት ነቲ ምግላጽ ደቂ ኣምላኽ ይጽበዮ ኣሎ እሞ ከምኡ ኸዓ ኣነ ንስቓይ እዚ ዘመን እዚ ነቲ ኣባና ክግለጽ ዝመጽእ ዘሎ ክብሪ ከም ዘይመዓራረዮ ኣኣምን ኣለኹ። ሮሜ 8 18 ክሳብ 19። ምእንቲ ጽድቂ ዝስደዱ መንግስተ ሰማያት ናቶም እያ እሞ ብፁዓን እዮም። እንተጸረፉኹምን እንተሰጎጉኹምን ምእንታይ ድማ ክፉእ ዘበለ ብሓሶት እንተተዛረብልኩምን ብፁዓን ኢኹም። ከምኡ ኸዓ ቅድሜኹም ንዝነበሩ ነቢያት ሰጒጎሞም እዮም እሞ ኣብ ሰማያት ዓስብኹም ብዙሕ ስለ ዝኾነ ተሓጎሱ፣ ባህ እውን ይበልኩም። ማቴዎስ 10፣ ይቕሬታ፣ ማቴዎስ 5 ቁጽሪ 10 ክሳብ 12። ኣብ ግዜ ጸበበኡ ብረድኤት መንፈስ ቅዱስ ነዚ ቃላት እዚ ተስፋ ክዝክርን ክረኣዮን ዘይከኣለ ሰብ በቲ ዝወርዶ መከራ ኣብቲ እዋን መከራ ክሕጎስ ፈጺሙ ኣይክእልን እዩ። እዚ ሓጎስ እዚ ዝህቦ ሓይሊ ስለ ዘይረክብ ከኣ ነቲ መከራ ተዓጊሱ ኣብ እምነቱን ኣብ ኣገልግሎቱን ክጸንዕ ኣይክእልን እዩ። 7.4 ዝምድና እምነትን ፍቕርን እዩ። ምናልባት ድሕር ኢልና ዝኣተና ናይ መቐጸልታ ዝሓለፈ፣ 7.3 ዝምድና እምነትን ተስፋን ኣብ ዝብል መዛዘሚ ነጥቢ ሓጎስ ተሕድረልካ ኣብ ዝብል ኢና ጸኒሕና። 7.4 ዝምድና እምነትን ተስፋን ብዛዕባ፣ ይቕሬታ፣ ዝምድና እምነትን ፍቕርን ብዛዕባ ፍቕሪ ርእሱ ዝኸኣለ ኣርእስቲ ሒዙ እንመሃሮ ትምህርቲ ስለ ዝኾነ ነቲ ዝርዝሩ ኣብኡ ኢና ክንርእዮ። ሕጂ ግና እምነትን ፍቕርን ዘለወን ዘየባትኽ ጽኑዕ ዝምድና ጥራይ ኢና ክንርኢ። ኣብቲ ድሮ ርኢናዮ ዘለና ክፋላት ናይዚ ትምህርትና ብዛዕባ ዝምድና እምነትን ፍቕርን ዝጠቐስናዮም ጥቕስታት ኣለዉ። እቲ ኣብ ቀዳማይ ቆሮንቶስ ምዕራፍ 13 ቁጽሪ 8ን 13ን ፍቕሪ ከቶ ኣይተቋርጽን እያ፣ ትንቢት እንተሎ ንሱ ክሰዓር፣ ምዝራብ ቋንቋታት እንተሎ ንሱ ክሰዓር እዩ። ሕጂ ግና እምነት፣ ተስፋ፣ ፍቕሪ እዘን ሰለስተ እዚአን ይነብራ፣ ካብዚኣተን እትዓቢ ግና ፍቕሪ እያ ዝብል ሃዋርያዊ ቃል ንኣገዳስነትን ነባርነትን ናይ ፍቕሪ ኣጉሊሑ ዘርእየና እዩ። ሎሚ ነታ ዘይተቋርጽን ዘይትውዳእን ፍቕሪ ንዒቕና ነቲ ካልእ ናይ ጸጋ ውህበታት እንናፍቕ ኣገልገልትን ምእመናን ውሑዳት ኣይኮናን። ነቲ ኣብ ቀዳማይ ቆሮንቶስ 13 ካብ 1 ክሳብ 3 ዘሎ ብቋንቋታት ሰብን መላእኽትን እንተ ዝዛረብ ግና ፍቕሪ እንተ ዘይብለይ ከም ዘድሂ ኣስራዚ ወይ ጭልጭል ከም ዝብል ጸናጽል ምኾንኩ። ውህበት ትንቢት እንተ ዝህልወኒ ኩሉ ምስጢራትን ኩሉ ፍልጠትን እንተ ዝፈልጥ እምባታት ክሳዕ ዘግዕዝ ከኣ ኩሉ እምነት እንተ ዝህልወኒ ግና ፍቕሪ እንተ ዘይብለይ ከንቱ ምኾንኩ ነይረ። ኩሉ ገንዘበይ ከኣ ንድኻታት እንተ ዝዕድል ስጋይ እውን ንምንዳድ ኣሕሊፈ እንተ ዝህብ ግና ፍቕሪ እንተ ዘይብለይ ሓንቲ እኳ ኣይጠቕመንን ዝብል ቃል ድሕሪ ምንባቡ ንፍቕሪ ብኣገዳስነታ ኣብ ድሕሪት ዝሰርዓ ብግብሪ እውን ዘይነበራ ሰብ፣ ይቕሬታ፣ ንፍቕሪ ብኣገዳስነታ ኣብ ድሕሪት ዝሰርዓ ብግብሪ እውን ዘይነብራ ሰብ ኣብ ከቢድ ጸልማትን መፈንጠራን ዘሎ ሰብ ምዃኑ ንሓንቲ ካልኢት እኳ ክዝንግዕ ኣይግባእን እዩ። እምነትን ፍቕርን ተፈላለየን ህላወ ክህልወን ኣይክእልን እዩ። ብዘይ እምነት ዝተጠርየት ፍቕሪ ፍቕሪ ኣህዛብ፣ ፍቕሪ ዓለም እያ። ብፍቕሪ ዘይተሰነየ እምነት ድማ ከንቱን ናይ ኣጋንንቲ እምነትን እያ። ስለዚ ድማ ሃዋርያ ጳውሎስ ነቶም ብእምነት ዘፍቅሩና ሰላም ይብልኹም ኣለዉ በሉልና ኢሉ ተማሕፀነ። ቲቶ 3:15። ብእምነት ምፍቃር ማለት ንኣምላኽ ካብ ዘለካ እምነት ዝተላዕለ ከተፍቅር ምኽኣል ማለት እዩ። እግዚኣብሔር ፍቕሪ እዩ ኢሉ ዝኣምን ሰብ ንኣምላኽ ኮነ ንሰብ ዝኸውን ንጹህን ብዝኾነ ምኽንያት ዘየቋርጽን ፍቕሪ እንተዘየጥረየ ብኣምላኽ ከም ዘላግጽ እምበር ከም ዝኣምን ሰብ ጌርና ክንርእዮ፣ ንሱ እውን ርእሱ ከም ኣማኒ ክቖጽር ኣይግብኦን እዩ። ኣቱም ፍቁራተይ፣ ፍቕሪ ካብ ኣምላኽ እያ እሞ ንሓድሕድና ንፋቐር። ዘፍቅር ዘበለ ኩሉ ካብ ኣምላኽ ዝተወልደ እዩ፣ ንኣምላኽ እውን ይፈልጦ እዩ። ኣምላኽ ፍቕሪ እዩ እሞ እቲ ዘየፍቅር ንኣምላኽ ኣይፈልጦን እዩ። ኣምላኽ ብእኡ ንወዱ ብህይወት ምእንቲ ክነብር ነቲ ሓደ ወዱ ናብ ዓለም ብምልኣኹ እታ ፍቕሪ ኣምላኽ ንዓና በዚ ተገልጸትልና። ኣምላኽ ባዕሉ ስለ ዘፍቀረና ንሓጢኣትና ከተዓርቕ ኢሉ ንወዱ ስለ ዝሰደደልና እዩ እምበር ንሕና ስለ ዘፍቀርናዮ ኣይኮነን። ኣቱም ኣሕዋተይ፣ ኣምላኽ ከምዚ ገይሩ ካብ ኣፍቀረና ንሕና እውን ንሓድሕድና ክንፋቐር ይግባኣና እዩ። ንኣምላኽ ዝረኣዮ ሓደ እኳ የልቦን። ንሓድሕድና እንተተፋቐርና ኣምላኽ ኣባና ይነብር፣ ፍቕሩ እውን ኣባና ትፍጸም። ቀዳማይ ዮሃንስ ምዕራፍ 4 ቁጽሪ 7 ክሳብ 12። ኢየሱስ ወዲ ኣምላኽ ምዃኑ ዝኣምን ኣምላኽ ኣብኡ ይነብር፣ ንሱ እውን ኣብ ኣምላኽ ይነብር። ንሕና እውን ነቲ ኣምላኽ ኣባና ዘለቶ ፍቕሪ ፈሊጥናያን ኣሚንናያን ኣሎና። ኣምላኽ ፍቕሪ እዩ። እቲ ኣብ ፍቕሪ ዝነብር ከኣ ኣብ ኣምላኽ ይነብር፣ ኣምላኽ እውን ኣብኡ ይነብር። ኣምላኽ ቅድም ስለ ዘፍቀረና ንሕና እውን ነፍቅር ኢና። ነቲ ዝረኣዮ ሓዉ ዘየፍቅሮስ ነቲ ዘይረኣዮ ኣምላኽ ከፍቅሮ ኣይኮነሉን እዩ እሞ፣ ንሓዉ እናጸልኦስ ንኣምላኽ እፍቅር እየ ዝብል እንተሎ ንሱ ሓሳዊ እዩ። እቲ ካብኡ ዝተቐበልናዮ ትእዛዝ እቲ ንኣምላኽ ዘፍቅሮ ንሓዉ ድማ የፍቅሮ ዝብል እዩ። ቀዳማይ ዮሃንስ ምዕራፍ 4 ቁጽሪ 15 ክሳብ 16፣ ቁጽሪ 19 ክሳብ 21። ንሕና ንኣሕዋትና ነፍቅሮም ስለ ዝኾንና ካብ ሞት ናብ ህይወት ከም እተሳገርና ንፈልጥ ኢና። እቲ ዘየፍቅር ግና ብደዉ ከሎ ዝሞተ እዩ። ንሓዉ ዝጸልእ ዘበለ ኩሉ ቀታል ነፍሲ እዩ። ቀታል ነፍሲ ዝኾነ ኩሉ ድማ ናይ ዘለኣለም ህይወት ከም ዘይብሉ ትፈልጡ ኢኹም። ክርስቶስ ንህይወቱ ኣብ ክንዳና ስለ ዘሕለፈ ንፍቕሪ በዚ ኢና እንፈልጣ። ንሕና እውን ኣብ ክንዲ ኣሕዋትና ህይወትና ከነሕልፍ ይግብኣና እዩ። ግናኸ ዝኾነ ይኹን ጥሪት እዛ ዓለም እዚኣ ዘለዎ እሞ ሓዉ ተሸጊሩ ከሎ እናረኣዮ እንተዘይደንገጸሉ ከመይ ኢሉ ደኣ ንኣምላኽ እፍቅር እየ ክብል ይኽእል? ኣቱም ደቅየ፣ ብግብርን ብሓቅን እምበር ብቓልን ብልሳንን ኣይንፋቐር። ቀዳማይ ዮሃንስ ምዕራፍ 3 ቁጽሪ 14 ክሳብ 18። ኣብዘን ጥቕስታት እዚአን እንግንዝቦ ሓቂ እንተልዩ፣ ፍቕሪ እንተዘይሃልዩ ብዛዕባ እምነት ዝበሃል ኣምር ፈጺምካ ክትዛረብ ከም ዘይትኽእል እዩ። እንተተዛረብካ ድማ ህላወ ብዛዕባ ዘይብሉ ነገር ከንቱ ዘረባ ኮይኑ እዩ ዝተርፍ። ፍቕሪ ንህላወን ትርጉምን ተግባርን ናይ እምነት ኣገዳሲት ዝኾነትሉ ምኽንያት ግና እንታይ እዩ? ጎይታና ባዕሉን ቅዱሳን ሃዋርያቱን ነዚ ሕቶ እዚ ብንጹር ኣብሪሆምዎ እዮም። ካብቶም ፈሪሳውያን ሓደ መምህር ሕጊ ክፈታተኖ ደልዩ፣ "መምህር፣ እታ ዓባይ ትእዛዝ ኣብ ሕጊ ኦሪት ኣየነይቲ እያ?" ኢሉ ሓተቶ። ጎይታ ኢየሱስ ከኣ "ንእግዚኣብሔር ኣምላኽካ ብምሉእ ልብኻን ብኹሉ ነፍስኻን ብኹሉ ሓሳብካን ኣፍቅሮ። እዚኣ እታ ዓባይን ቀዳመይትን ትእዛዝ እያ። እታ እትመስላ ካልኣይታ ድማ ንብጻይካ ከም ነፍስኻ ኣፍቅር እያ" እዩ። ኣብዘን ክልተ ትእዛዛት እዚኣተን ኩሉ ሕግን ነቢያትን ተሰቒሉ ወይ ተጠርኒፉ ኣሎ በሎ። ማቴዎስ 22:35፣ 40። እቲ ንብጻዩ ዘየፍቅር ንሕጊ ፈጺምዎ እዩ እሞ፣ እታ ንሓድሓድኩም ምፍቓር እንተዘይኮይና ንገለ እኳ ዕዳ ኣይሃለኹም። እዚ ኣይትዘሙ፣ ኣይትቕተል፣ ኣይትስረቕ፣ ብሓሶት ኣይትመስክር፣ ኣይትመነ እተባህለን ካልእ ትእዛዝ እውን እንተኾነ በዚ ንብጻይካ ከም ነፍስኻ ኣፍቅሮ ዝብል ቃል ክቱት እዩ። ፍቕሪ ንብጻያ እከይ ኣይትገብሮን እያ። እምበኣርሲ ፍቕሪ መደምደምታ ሕጊ እያ። ሮሜ 13 ካብ 8 ክሳብ 10። ካብዚ ናይ ጎይታናን ናይ ሃዋርያቱን መልእኽቲ ከም ንርድኦ እምበኣር ብዘይ ፍቕሪ ኣብ ግብሪ ክውዕል ዝኽእል ክትግበር ዝኽእል ዝኾነ መንፈሳዊ ሕጊ የልቦን። እምበኣር እታ ግብሪ ዘለዋ ህያው እምነት ክትህልዎ ዝደሊ ሰብ ነዚ ባህጉ ብዘይ ፍቕሪ ፈጺሙ ከተግብሮ ኣይክእልን እዩ። እቲ ፍቕሪ ዘላቶ ግና ንኹለን እተን ዝተረፋ ሕግታት ክፍጽመን ከም ዝኽእል ርግጸኛ ክኸውን ይኽእል እዩ። ስለዚ ድማ እዩ እቲ ብእምነት ብጸጋ ኢኹም ዝደሓንኩም ብግብሪ ኣይኮነን ኢሉ መሰረተ እምነት ቅድስቲ ቤተ ክርስቲያን ዝቖመ ቅዱስ ሃዋርያ ጳውሎስ ንሕናስ ብመንፈስ ካብ እምነት ናይ ጽድቂ ተስፋ ንጽበ ኣሎና፣ ብክርስቶስ ኢየሱስሲ እታ ብፍቕሪ እትግበር እምነት ደኣ እምበር ግዝረት ኮነ ወይ ዘይግዝረት ሓንቲ እኳ ኣይጠቅምኒ ብምባል ዝጸሓፈልና። ገላትያ ምዕራፍ 5 ቁጽሪ 5 ክሳብ 6። እታ ፍቕሪ ኸ ከመይ ኢላ እያ ንኹሉ ሕጊ ክትፍጽሞን መደምደምታ ናይ ኩሉ ሕጊ ክትከውንን ዝኸኣለት? ሃዋርያ ቅዱስ ጳውሎስ ነዚ ሕቶ እዚ ስእላዊ ብዝኾነ ብኸምዚ መሊስዎ ኣሎ። ፍቕሪ ዓቃል እያ፣ ፍቕሪ ለዋህ እያ፣ ፍቕሪ ኣይትቐንእን፣ ፍቕሪ ኣይትጀሃርን፣ ፍቕሪ ኣይትዕበን እያ፣ ፍቕሪ ስዲ ኣይኮነትን፣ ንዓይ ይጥዓመኒ ብዝብል ኣይትምራሕን እያ፣ ፍቕሪ ኣይትቑጣዕን ኣይትቕየምን እያ፣ ብሓቂ ትሕጎስ እምበር ብዓመፅ ባህ ኣይብላን። ፍቕሪ ንኹሉ ትጸውር፣ ንኹሉ ትኣምን፣ ብኹሉ ድማ ተስፋ ትገብር፣ ንኹሉ ትዕገስ። ፍቕሪ ኸቶ ኣይተቋርጽን እያ። ቀዳማይ ቆሮንቶስ ምዕራፍ 13 ካብ 4 ክሳብ 8። ካብዚ ተዘርዚሩ ዘሎ ረቋሒታት ዝጎደለት ፍቕሪ፣ ፍቕሪ ተባሂላ ክትስመ ኣይግባእን። መቸም ተቐያሚት ፍቕሪ፣ ጨካን ፍቕሪ፣ ስስዕቲ ፍቕሪ ዝበሃል ዓይነት ፍቕሪ ክህሉ ዝከኣል ኣይኮነን። ሃዋርያዊ ባህርያዊ ፍትወትን መንፈሳዊ ወይ እምነታዊ ፍቕርን ኣዝዮም ዝተረሓሓቑ እዮም። ኣሽንኳይ እቲ ብመብልዕን ምስልን ናይ ኣምላኽ ዝተፈጥረ ሰብ፣ ይቕሬታ፣ ኣሽንኳይ እቲ ብመልክዕን ምስልን ናይ ኣምላኽ ዝተፈጥረ ሰብ፣ እዞም በሃማት እንስሳታት እኳ ንሓድሕዶም ይፋተዉ እዮም፣ ይለሓሓሱ፣ ይተሓኻኹ እዮም፣ ሓቢሮም ይዕንድሩን ይጻወቱን፣ ጽንሕ ኢሎም ድማ ይናኸሱ፣ ይዋግኡ፣ ይራግሑ። ወገኖም ፈሊጦም በጊዕ ምስ ኣባጊዕ፣ ከልቢ ምስ ኣኽላባት ይውግኑን ይተኣኻኸቡን። ብሆርሞናዊ ድፍኢት ልዑል ጾታዊ ፍትወት ሒዝዎም ንሓድሕዶም ሃነነይ ይብሉ። ንሕና እውን ከም ስጋ ለበስ ፍጡራት መጠን ከም ዝኾነ እንስሳ እዚ ባህርያዊ ፍትወት እዚ ኣብ ውሽጥና ሰሪጹን ተሰሪቱን ኣሎ። ሰብ ዝኾነት ወላዲት ንደቃ ካብ እተርእዮ ፍቕሪ ንላዕሊ እንስሳታት ንደቀን ዝሓየለ ፍቕሪ ከም ዘርእያ ተፈጥሮ እቲ ዝዓበየ ምስክርና እዩ። ሰብ ግና ምድራዊ ጥራይ ዘይኮነ ምድረ ሰማያዊ ፍጡር እዩ። ሰብ ግና ምድራዊ ጥራይ ዘይኮነ ምድረ ሰማያዊ ፍጡር እዩ። ምድረ ሰማያዊ ፍጡር ማለት ልክዕ ከም ምድረ ባሕሪ ዝበሃሉ ኣብ ባሕርን ኣብ የብስን ክነብሩ ዝኽእሉ ምድረ ማያውያን ዝበሃሉ እንስሳታት ምድረ ሰማያዊ ፍጡር እዩ። ኣብ ምድርን ኣብ ሰማይን ምባል እዩ ማለት። ካብ ባህሪ ኣምላኽ ዝተኻፈለ ሃብቲ ኣእምሮ ዝተዓደለ ፍጡር እዩ። ስለዚ ካብ ባህርያዊ ፍትወት ሕልፍ ኢሉ ብመንፈሳዊ ፍቕሪ ክመላለስን ክነብርን እዩ ዝግብኦ። እግዚኣብሔር ፍቕሪ ምዃኑ መጠን ንወዲ ሰብ ክፈጥሮ ከሎ እውን ነዚ ናይ ፍቕሪ ባህሪኡ እዚ ኣካፊልዎ እዩ። ስለዚ ሰብ ኣብ ማሕበራውን መንፈሳውን ህይወቱ ነዛ መለኮታዊትን መንፈሳዊትን ፍቕሪ እዚኣ ክነብራን ከንጸባርቓን ይኽእል እዩ። ሰብ ነዛ ፍቕሪ እዚኣ ከንጸባርቓ ዝኽእል ብሓቂ ኣብ ህያው እምነት እንተልዩ ጥራሕ እዩ። እዛ እምነታዊት ፍቕሪ ዘይብሉ ሰብ ነቲ ኣምላኻዊ መልክዑን ምስሉን ዘጥፍአ ብኽልተ እግሩ ዝኸይድ እንስሳ እዩ ዝኸውን። ኣብ እምነታዊ ፍቕሪ ዲና ዘሎና ወይስ ኣብ ባህርያዊ ፍትወት? ብኸመይ ኢና እንፈልጥ? ኣብ እምነታዊ ፍቕሪ እንተሊና፣ ነዚ ቅዱስ ጳውሎስ ዝዘርዘሮ ባህርያት ፍቕሪ ብምሉእ ኢና እነንጸባርቖ። ኣብ ባህርያዊት ፍትወት እንተሊና ግና፣ ንምፍታውና ዝረኣየ ኩሉ ክንዲ ጉድ ክድነቕ ጸኒሑ፣ ብንእሽቶ ነገር ምስ ተሰሓሓብና ድማ፣ ከም ኣድገ በቕሊ ክንራጋሕ፣ ከም ኣራዊት መሮር ክንመናጨት ንጅምር። ለባማት ሰባት ክንዕገስ፣ ይቕረ ክንብል ክሓቱና ከለዉ፣ ነውሪ ክንፍጽም ዘስሕቱና ዘለዉ ክሳዕ ዝመስለና፣ ምሳታቶም ካልእ ሓድሽ ባእሲ ክንፈጥር ንደናደን። እዚ ባህርና እዚ ድማ ባህርያዊ ፍትወት ዝደፍኣና እንስሳታት እምበር፣ እምነታዊ ፍቕረት ዘለዎም ተኻፈልቲ ኣምላኻዊ ባህሪ ዘይምዃንና የቃልዓና ማለት እዩ። እምነታዊ ፍቕሪ ግና ወሓይዝ በደል ዘየጥፍኦ፣ ግዜ ዘይህስሶ፣ ብዝሕን ዓይነትን ናይ ሰብ ኮነ ናይ ኩነታት ዘየህልኾ፣ ዘየቋርጽ፣ ንኹሉ ዝጸውር፣ ንኹሉ ዝኣምን፣ ንኹሉ ተስፋ ዝገብር፣ ንኹሉ ዝዕገስ ጽኑዕ ፍቕሪ እዩ። እምበኣር ፍቕሪ ንእምነት ናብ ግብሪ እተሰጋግራን ሕያውነት እተውሕሰላን ቅድስቲ መለኮታዊት ባህሪ እያ። ፍቕሪ ምስ ዘይትህሉ፣ እምነት ናብ ክሕደት ይልወጥ፣ ሰናይ ግብሪ ድማ ከም ነውርን ዕሽነትን ይቑጸር። ፍቕሪ ንእምነት ትንፋሳ እያ። ንሰብ ትንፋስ እንተ ኸሊእካዮ፣ ሞይቱ ናብ ሬሳ ከም ዝልወጥ፣ ንእምነት ፍቕሪ እንተ ኸሊእካያ ድማ፣ ሞይታ ናብ ክሕደት ትልወጥ። እቲ ክሕደት ግን ናይ ቃላት ክሕደት ዘይኮነስ፣ ግብራዊ ወያዳ ጸጊበ እየ እምበር። ከምቲ ሃዋርያ ጳውሎስ፣ "ንኣምላኽ ንፍለጦ፣ ንኣምኖ ኢና" ይብሉ፣ ግናኸ ፍንፉናትን ዘይእዙዛትን ሰናይ ነገር ዘበለ ክገብሩ ዘይበቕዑን ስለ ዝኾኑ፣ ብተግባሮም ይኽሕድዎ ዝበሎ ይኸውን ኣሎ ማለት እዩ። ቲቶ ምዕራፍ 1 ቁጽሪ 16። እምነትን ፍቕርን ከቶ ክፈላለያ ዘይክእላ ባህርያት ስለ ዝኾና፣ ኣብ ብዙሕ ክፍልታት ሓድሽ ኪዳን ከይተፈላለያ ብሓደ ተጠቒሰን ንረኽበን። ገላትያ 5:6፣ ኤፌሶን 1:15፣ ቆሎሴ 1:3 ክሳብ 5፣ ከምኡውን ተወሰኽቲ ብዙሓት ጥቕስታት ኣለዉ። 7.5 ዝምድና እምነትን ሰናይ ሕልናን። ሰናይ ሕልና ኣብ ህልውናን ጽንዓትን ናይ እምነት ኣዝዩ ልዑልን ወሳንን ተራ እዩ ዝጻወት። ግደ ሓቂ፣ ሰናይ ሕልና ናይ እምነት ዓንዲ ሕቖ ክበሃል ይከኣል እዩ። ማሕደር ህያው እምነት ሰናይ ሕልና እዩ። ሰይጣን ካብ እምነት ከውድቐና ወይ ከዘንብለና ምስ ዝደሊ፣ መጀመርታ ንሕልናና ክብክሎ እዩ ዝጋደል። ንኣዳምን ሄዋንን ናብ ሓጢኣት ከውድቖም ምስ ኣንቀደ፣ ብዛዕባ እግዚኣብሄር ዝነበሮም ኣረኣእያ ዝብክል ሓሳብ ከምዚ ዝስዕብ ብምባል ኣስረጸሎም። ኣይፋልኩምን፣ ኣምላኽ ደኣ ካብኣ ምስ ትበልዑ መዓልቲ ኣዒንትኹም ከም ዝኽፈታ፣ ከም ኣምላኽ ከም ትኾኑ፣ ጽቡቕን ክፉእን ከኣ ከም ትፈልጡን ስለ ዝፈለጠ እዩ እምበር፣ ከቶ ኣይትሞቱን ኢኹም። ዘፍጥረት 3:4 ክሳብ 5። እዚ ኣምላኽ ብዛዕባኦም ዝነበሮ ኣረኣእያ ሕማቕን ቅንዕና ዘይብሉን ምዃኑ ዝገልጽ ሓሶት ናይ ሰይጣን፣ ነቲ ብዛዕባ ኣምላኽ ዝነበሮም ሕልና ምስ በከሎ፣ ነቲ ኣይትግበርዎ ዝበሎም ትእዛዝ ንምፍራስ ተደፋፍኡ። ስለዚ ሓጢኣት ኣብ ኣፍ ደገ ልብና ክቃጸወና ከሎ፣ ሕልናና ኣብ ሓደጋ ክወድቕ ተቓሪቡ ከም ዘሎ ከነስተውዕል ይግብኣና። ሕሊናኻ ክባላሾ እንተፍቂድካሉ፣ ብድሕሪኡ ህይወትካ ብሓጢኣት ከም ዝመልእን ብወግዒ ድማ ምስ ኣምላኽ ኣብ ጽልኢ ከም ትኣቱን ክትግንዘብ ይግባእ። ካብታ ኣዳምን ሄዋንን ናብ ሓጢኣት ዝወደቑላ ሰዓት፣ ሕልና ኩሉ ሰብ ተባላሸወ። ኣብ ሕልናና ክገዝእ ሕጊ ኣምላኽ ዘይኮነስ፣ ሕጊ ሓጢኣት ኮነ። እግዚኣብሄር ከኣ ክፍኣት ሰብ ኣብ ምድሪ ከም ዝበዝሐን ብሓሳባት ልቡ ዝሕልኖ ድማ ወርትግ ክፉእ ጥራይ ከም ዝኾነን ረኣየ። እግዚኣብሄር ከኣ ንሰብ ኣብ ምድሪ ብምግባሩ ተጣዕሰ፣ ብልቡ ድማ ጓሃየ። ካብዚ ከምዚ ሰውረና እግዚኣብሔር። ዘፍጥረት ምዕራፍ 4 ቁጽሪ 5ን 6ን። እግዚኣብሔር ከኣ ብልቡ፣ ሕልና ልቢ ሰብ ካብ ንእስነቱ ጀሚሩ ክፉእ እዩ እሞ፣ ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ብማይ ኣይሂ ዝገበርክዎ፣ ህያው ንዘበለ ኩሉ መሊሰ ኣይክወቅዕን እየ በለ። ዘፍጥረት 8:21። ካብዚ ጥቕሳት እዚ ከም እንግንዘቦ እምበኣር፣ እግዚኣብሔር ሰናይ ሕልንኡ ደርብዩ እኩይ ሕልና ብዘጥረየ ሰብ ኣዝዩ ከም ዝጉሂ፣ ንዕኡ ብምፍጣሩ ከም ዝጠዓስን ብዓብዪ ቁጥዓ ከም ዝፈርዶን ኣረጋጊጹልና ኣሎ። ስለዚ ሕልናና ብዘበላሸና መጠን፣ እግዚኣብሔር ብቁጥዑ ክግለጽ ንዕድሞ ከም ዘሎና፣ ንልቢ ኣምላኽ ብጓሂ ንወቅዕ ከም ዘለና ክንግንዘብ ይግባእ። እግዚኣብሔር ነቲ ብኣዳምን ሄዋንን ዝሞተ ሕሊናና ምእንቲ ኸጥዒ፣ ነቲ ሓደ ናይ ባህሪ ወዱ ንእግዚኣብሔር ወልድ ስጋ ለቢሱ፣ ነቲ ኣብ ልዕሌና ክወርድ ዝግብኦ ቁጥዓ ተቐቢሉ፣ ብደሙ ንሕልናና ከጽርየልና፣ ነቲ ዝደርበናዮ ሰናይ ሕሊና ክመልሰልና ፈተወ። ነዚ ሓቂ እዚ ድማ ብኸምዚ ዝስዕብ ሃዋርያዊት ቃል ተገሊጹ ንረኽቦ። ስለዚ ድማ፣ ስለዚ ደም ድቤላታትን ኣረውሕን ሓሙኽሽቲ ናይ ዝሓረረት ኣርሕን ኣብቶም ዝረኸሱ ሰባት ተነጺጉ ንምጽራይ ስጋ ዝቕድስ ካብ ኮነስ፣ ደም ናይቲ ብናይ ዘለኣለም መንፈስ ገይሩ ርእሱ ብዘይ ጽያፍ ንኣምላኽ ዘቕረበ ክርስቶስ ግዳ፣ ንስኻትኩም ነቲ ህያው ኣምላኽ ምእንቲ ኸተገልግሉ፣ ክንደይ ኣዝዩ ንሕሊናኹም ካብ ምዉት ግብሪ ዘየንጽሆ እዩ። ዕብራውያን ምዕራፍ 9 ቁጽሪ 13 ክሳብ 14። እምበኣርሲ፣ እታ ኣብ መንጎ ናይ ብሉይ ኪዳንን መስዋእቲ እንስሳታትን ኣብ መንጎ እቲ ናይ ሓድሽ ኪዳን ናይ ክርስቶስ መስዋእትን ዘሎ ኣዝዩ ዓብይን ጉሉሕን ፍልልይ ኣብዛ ሃዋርያዊት ቃል ብንጹር ተገሊጹ ከም ዘሎ ኣጸቢቕና ነስተውዕል። ስጋና ማለት ኣካላትና ብሓጢኣት ዝረክስ ብሰሪ እቲ ኣብ ውሽጥና ዘሎ ርኹስን እኩይን ሕሊና እዩ። ስለዚ እቲ ናይ ውሽጢ ሕሊናና ከይተፈወሰን ከይነጽሀን ነቲ ደጋዊ ስጋና ከነጽርዮ እንተተጋደልና ፈጺሙ ኣይሰልጠናን እዩ። እቲ ናይ ብሉይ ኪዳን ናይ እንስሳታት መስዋእቲ ንኣካላትና እምበር ንሕልናና ናይ ምጽራይ ዓቕሚ ስለ ዘይነበሮ፣ ዋላ መዓልታዊ እንተ ዝስውኡ እኳ ካብ ሓጢኣት ከንጽሆም ይኽእል ኣይነበረን። ቃል እግዚኣብሔር ነዚ ሓቂ እዚ ብኸምዚ ዝስዕብ ኣብሪህዎ ኣሎ። በቲ ዓመት መጸ ኩሉ ሳዕ ዝስውእዎ መስዋእትታትን ነቶም ዘቕርብዎ ከቶ ፍጹማት ክገብሮም ኣይከኣሎን እዩ። እንተኾነ እቲ በብዓመት ዝቐርብ መስዋእቲ እቲ ሓጢኣት ከም ዘሎ ገና ከም ዘይረሓቐ ዘዘክር እዩ። እቶም መስዋእቲ ዘቕርቡ ሓንሳእ ነጺሆም እንተዝኾኑ፣ ኣብ ሕልንኦም እውን ሓጢኣት ካብ ዘይህልዎም፣ ሓጢኣት እንተዘይህልዎም ነይሩ፣ ካብ ምስዋእ ድዋይ ምዓረፉን ነይሮም። ማለት ደም ኣብዑርን ድቤላታትን ሓጢኣት ከርሕቕ ኣይከኣሎን እዩ። ዕብራውያን ምዕራፍ 10 ቁጽሪ 1 ክሳብ 4። እቲ ናይ እንስሳ መስዋእቲ ንግዚኡ ነቲ ስጋ ካብ ሓጢኣት ኣንጺሁ፣ ነቲ ሕልና ግን ከየንጽሀ ስለ ዝሓድጎ፣ እቲ ስጋ ኣብ ዘየቋርጽ ሓጢኣት ይነብር ነበረ። ስለዚ ዕድሚኦም ሙሉእ ዘየቋርጽ መስዋእቲ ክገብሩ ይግደዱ ነበሩ። ኣበሳ ሕልና ካብ ሰብ ብዝዓብን ዝኸብርን መስዋእቲ እምበር፣ ካብ ሰብ ብዝንእስን ዝሓስርን መስዋእቲ ክዕረቕ ስለ ዘይክእል፣ መለኮት ስጋና ለቢሱ ክመውትን ብደሙ ኣበሳ ስጋና ጥራይ ዘይኮነ፣ ብዓብዪ ንኣበሳ ሕሊናና ከጽሪ ብግዲ ኣድለየ። ብዘይ ተዋህዶ ናይ መለኮትን ስጋን ሕልናና ክነጽህን ካብ እኩይ ናብ ሰናይ ሕልና ክልወጥን ኣይክእልን እዩ። ጎይታና ንፈሪሳውያን ከምዚ ዝስዕብ እናበለ ደጋጊሙ እንተመሃሮም እኳ፣ ነቲ ዘመሓላልፎ ዝነበረ መልእኽቲ ግና ክርድእዎ ኾነ ክቕበልዎ ኣዝዮም ተጸገሙ። ኣቱም ግቡዛት መምህራን ሕግን ፈሪሳውያንን፣ ንዋንጫን ንጻሕልን ብውሽጡ ኸትርን ስስዐን መሊኡ ኸሎ ላዕላዩ እትሓጽቡ ወይለኹም። ኣታ ዕውር ፈሪሳዊ፣ ነቲ ዋንጫን ጻሕልን ላዕላዩ ጽሩይ ምእንቲ ክኸውንሲ፣ ቅድም ነቲ ውሽጢ ሕጸቦ። ኣቱም ግቡዛት መምህራን ሕግን ፈሪሳውያንን ብወጻኢ ጽቡቕ ኮይኖም ዝረኣዩ፣ ውሽጦም ግና ኣዕጽምቲ ምዉታን ሙሽሙሽ ነገርን ዝመልኡ ዝተለመጹ መቓብራት እትመስሉ ወይለኹም። ከምኡ ድማ ንስኻትኩም ብላዕሊ ንሰብ ጻድቃን መሲልኩም ትረኣዩ፣ ውሽጥኹም ግና ግብዝናን ዓመጽን ዝመልኣኩም ኢኹም። ማቴዎስ ምዕራፍ 23 ካብ 25 ክሳብ 28። ጎይታ ዋንጫ መሬት ጻሕልን ዝብሎ ዘሎ ነቲ ለቢስናዮ ዘሎና ስጋ ንምምልካት እዩ። ቅዱሳን ነቢያት ሃዋርያት እውን ኣቕሓ መሬት ኢሎም ይጽውዕዎ እዮም። 2 ቆሮንቶስ ምዕራፍ 4 ቁጽሪ 7፣ ኢዮብ ምዕራፍ 4 ቁጽሪ 19፣ ኢሳያስ 64 ክሳብ 8፣ 2 ጢሞቴዎስ 2:20። ጎይታ ውሽጢ ዝብሎ ዘሎ ድማ ንሕልናና እዩ። ንዋንጫ ኾነ ንጻሕሊ ውሽጡን ከየጽረኻ ንዝባኑ ከተጽሪ ከም ዘይትኽእል፣ ሕሊናኻ ከየንጻህካ ድማ ንስጋኻ ካብ ሓጢኣት ከተጽሪ ከቶ ዘይከኣል እዩ። ሃዋርያ ቅዱስ ጳውሎስ ኣብ በዓለ 50 ብዝሰበኾ ቃል ህይወት ልቢ ናይቲ ህዝቢ ምስ ተወግአ እሞ፣ እቲ ህዝቢ ድማ እንታይ ንግበር ኢሉ ምስ ሓተተ፣ ካብዚ ወለዶ እዚ ደሓኑ ኢሉ ተዛረቦም። ግብረ ሃዋርያት 2:40። ቄናን ወለዶ ዝበሃል እቲ እኩይን ቄናንን ሕልና ዘለዎ ወለዶ እዩ። ኣብቲ ሃዋርያዊ መልእኽቱ ገሊጽዎ ከም ዘሎ ድማ፣ እቲ ካብዚ ቄናን ወለዶ ዘምለጠን ዝደሓነን ሰብ ሕሩይ ወለዶ እዩ ዝጽንበር። ሕሩይ ወለዶ ዝበሃል እቲ ብደም ክርስቶስ ንሕሊንኡ ሓጺቡ ዘጻዕደዎ ወለዶ እዩ። ምስኣቶም ይጸንብረና እግዚኣብሔር። 1 ጴጥሮስ ምዕራፍ 2 ቁጽሪ 9። ብዛዕባቶም ብኽብሪ ናብ መንግስቲ ኣምላኽ ክኣትዉ ዝበቕዑ ጻዕዳ ክዳውንቲ እተኸድኑ ኣእላፋት ሰባት፣ እዚኣቶም ካብቲ ብርቱዕ ጸበባ ዝመጹ እዮም፣ ንኽዳውንቶም ከኣ ብደም ናይቲ ገንሸል ሓጺቦም ኣጻዕደው ዝብል ምስክርነት ተጻሒፉልና ኣሎ። ራእይ 7:14። እቲ ክዳውንቶም ተባሂሉ ዘሎ ብዛዕባ ሕልንኦም እምበር ብዛዕባ ናይ ዓለባ ክዳውንቶም ኣይኮነን። ምኽንያቱ ደም ክርስቶስ ብዘይካ ንሕልናና ንኻልእ ኣይሓጽብን እዩ። እቲ ሕልና ተሓጺቡ ምስ ነጽሀ፣ ንሱ እቲ ሕልናና ነቲ ስጋና ብንጽህና ይሕልዎ። ብምስጢረ ቁርባን ካብቲ ኣማናዊ ስጋን ደምን ናይ ክርስቶስ ንካፈል፣ ንሕልናና ብደም ክርስቶስ ምእንቲ ክንሓጽብ እዩ። ስጋይ ዘይበልዐ፣ ደመይ ዘይሰተየ፣ ናይ ዘለኣለም ህይወት የብሉን ዝተባህለልና ምኽንያት ድማ፣ ንሕልናና በቲ ክርስቶስ ዝሰዓረልና ምስጢር ከነጽርዮ፣ በቲ ክርስቶስ ዝሰረዓልና ምስጢር ከነጽርዮ ስለ ዘይመረጽና እዩ። ኣብታ ኦም ህይወት መሰል ምእንቲ ክረኽቡ፣ ናብታ ከተማ፣ ማለት ሰማያዊት ኢየሩሳሌም፣ ብደጌታታ ምእንቲ ክኣትዉስ፣ እቶም ክዳውንቶም ወይ እቶም ሕሊናኦም ብደም ክርስቶስ ዝሓጽቡ ብፁዓን እዮም። ራእይ ምዕራፍ 22 ቁጽሪ 14። ብዛዕባ ናይ ሕልና ምሕጻብን ምንጻህን ክንድዚ ዝኣክል ካብ በልና፣ ዝምድና እምነትን ሕልናን ደኣ እንታይ እዩ? ኣቐዲምና ናይ እምነት ማሕደር ሰናይ ሕልናን ሰናይን ንጹህን ሕልና ምዃኑ ጠቒስና ኣሎና። ስለዚ ድማ ሃዋርያ ጳውሎስ፣ ዲያቆናት እውን ከምኡ ሕፉራት፣ ዘይሕስዉ፣ መስተ ዘየብዝሑ፣ ህርፋን ገንዘብ ዘይብሎም፣ ነቲ ምስጢር እምነት ኣብ ንጹህ ወይ ሰናይ ሕሊና ክሕዙ ዝኽእሉ ይኹኑ ኢሉ ጸሓፈልና። 1 ጢሞቴዎስ ምዕራፍ 3 ካብ 8 ክሳብ 9። እምበኣር እምነትን እቲ ንሳ ሓቒፋቶ ዘላ ኩሉ ምስጢራትን ኣብ ንጹህ ሕሊና ጥራይ እዩ ክሓድር ዝኽእል። እግዚኣብሔር ነቲ ቅዱስ ናይ እምነት ምስጢራት ነቶም ንጹህ ሕሊና ዘለዎም ንሕልንኦም ብደም ክርስቶስ ዝሓጽቡ ጥራይ እዩ ዝገልጸሎም። ስለዚ ድማ እቲ ቅዱስ ነኽላባት ኣይትሃቡ፣ ዕንቁኹም ኣብ ቅድሚ መፋልስ ኣይትደርብዩ፣ በእጋሮም ከይረግጽዎ እሞ ተመሊሶም ከይትርትርኹም ኢሉ ንቅዱሳን ሃዋርያቱ ኣዘዞም። ማቴዎስ 7:6። እግዚኣብሔር ነቶም ንጹህን ሰናይን ሕሊና ዘይብሎም ሰባት ከም ኣኽላባትን መፋልስን እምበር ብመልክዑን ምስሉን ከም ዝተፈጥሩ ሰባት ኣይፈልጦምን እዩ። ጎይታ ነቶም ንጣኦታት ዘምልኹ ኣህዛብ ከም ኣኽላባት ይገልጾም ነበረ። ማቴዎስ 15 ካብ 26 ክሳብ 27። ነቶም ብኡ ምእማን ዝኣበዩ ኣይሁድ ድማ ምስጢረ መንግስተ ሰማያት፣ ምስጢር እምነት ከም ዘይወሃቦም ብግልጺ ይዛረብ ነበረ። ማቴዎስ 13:10 ክሳብ 17። ስለዚ ሰናይ ሕልና ከይሓዝካ ናብ እምነት ክትበጽሕን ብእምነት ክትዓብን ከም ዘይከኣል ተገንዚብና፣ ነቲ ብደም ክርስቶስ ካብ ሙት ግብሪ ዝነጽሀ ሕሊናና ከይንድርብዮን ንጽህንኡ ክንሕልወሉን ይግብኣና እዩ። ሰናይ ሕሊና ኣብ ህላወን ቀጻልነትን ናይ እምነት ዘለዎ ልዑል ግደ ዘረጋግጸልና ካልእ ጥቕሲ ድማ እዚ ዝስዕብ እዩ። ኣታ ጢሞቴዎስ በደይ፣ በቲ ቅድም ብዛዕባኻ ዝተነግረልካ ትንቢታት መሰረት፣ እምነትን ሰናይ ሕሊናን ሒዝካ ብኡ ጽቡቕ ውግእ ምእንቲ ክትዋጋእ፣ እዚ ትእዛዛት እዚ እማዕቑበካ ኣለኹ። ገሊኣቶም ነቲ ሰናይ ሕሊንኦም ደርብዮምሲ፣ ናይ እምነት መርከብ ተሰቢራቶም እያ። ካባታቶም ንኣምላኽ ከይጸርፉ ምእንቲ ክቕጽዑ፣ ንሰይጣን ዘወፈኽዎም ሄሜኔዎስን እስክንድሮስን እዮም። ቀዳማይ ጢሞቴዎስ ምዕራፍ 1 ካብ 18 ክሳብ 22። ካብዚ ጥቕሲ እዚ ከም እንርድኦ እምበኣር፣ ሰናይ ሕሊና ዘጥፍአ ሰብን ኣብ ማእከል ውቅያኖስ ዝተሰብረት መርከብን ሓደ እዮም። ዕጭኦም ጥፍኣት ጥራይ እዩ ዝኸውን። ሰናይ ሕሊና ዘለዎ ሰብ ንእምነቱ ከድክማን ክድርብያን ኣይኮነሉን እዩ። ንእምነቱ ዝፈታተን ሓጢኣት ወይ መከራ ከጋጥሞ ከሎ ድማ፣ ብሰናይ ሕሊና ዝበርትዐት ወልታን ዕርድን ናይ እምነት ስለ ዝዋጋእ፣ ጽቡቕ ውግእ ተዋጊኡ ብዓወት እዩ ዝወጽእ። ምስኣቶም ይጸንብረና። እምነት ዋልታ እንተኾይና፣ እቲ ሰናይ ሕሊና ድማ እቲ ነቲ ወልታ ኣጽኒዑ ዝሕዝ ቅልጽም እዩ። እቲ ቅልጽም ተሰይሩ ወይ ተቖሪጹ እንተኾይኑ፣ ነቲ ዋልታ ክትጥቀመሉ ኣይከኣልን እዩ። ሰናይ ሕሊንኡ ዝደርበየ ሰብ ድማ ብመሰረቱ እምነት ክህልዎ ኣይክእልን እዩ። ዘለዎ እንተመሰሎ ድማ ኣብ መሬት ወዲቑ ዘልዕሎን ዝጥቀመሉን ከም ዝሰኣነ ከንቱ ኣጽዋር ኮይኑ እዩ ዝተርፍ እዩ። እዛ ጥቕሲ ዝሓበረትና ሰናይ ሕሊንኡ ናይ ዘይደርበየን ናይ እምነት መርከብ ዝተሰብረቶን ሰብ ባህሪ እዩ። ንኣምላኽ ዝጻረፍ ሰይጣናዊ ባህሪ ዘጥሪ ምዃኑ እዩ። ኣብቲ ቀዳማይ ትርጉም ናይ መጽሓፍ ቅዱስ ትግርኛ ነቲ ንኣምላኽ ዝብል ቃል ዘይምህላው ዘሕዝን እዩ። ኣብቲ ካልእ ትርጉም ግን ተጻሒፉ ንረኽቦ እዩ። ንኣምላኽ ጸሪፈ ንኽትብል ናይ ግድን ካብ ኣፍካ ናይ ጸርፊ ቃላት ከተውጽእ ኣየድልየካን እዩ። በቲ ግብራዊ ኣካይዳኻ ክትጸርፎን ብኣፍ ካልኦት ከተጽርፎን ትኽእል ኢኻ። ሃዋርያ ጳውሎስ ከምዚ ዝስዕብ ብምባል ነቲ ሓቂ ገሊጽዎ ኣሎ። ኣታ ብሕጊ ትምካሕ፣ ከምቲ ብሰሪኹም ስም ኣምላኽ ኣብ ማእከል ኣህዛብ ይጽረፍ ኣሎ ዝብል ተጻሒፉ ዘሎ፣ ሕጊ ብምፍራስካ ንኣምላኽ ተሕስሮ ኣለኻ እዩ። ሮሜ 2:23፣ 24። እምበኣርሲ ጸላኢ ብዛዕባና ክፉእ ክዛረብ ምኽንያት ምእንቲ ኸይህብኦ፣ እተን ሓያማት ክምርዓዋ፣ ውሉድ ክወልዳ፣ ቤተን ክኣልያ ምዕድ ኣለኹ። ቀዳማይ ጢሞቴዎስ ምዕራፍ 5 ቁጽሪ 14። ሽዑ ነተን ንኣሽቱ ኣንስቲ ንሰብኡተንን ንውሉደንን ከፍቅራ፣ ገዛእ ርእሰን ገቲአን ዝኽእላ ንጹሃት፣ ቤተን ዝኣልያ ሕያዎት፣ ንሰብኡተን ዝእዘዛ ክኾና ከለብመአን እየን። እዚ ኸኣ ቃል ኣምላኽ ምእንቲ ኸይጽረፍ እዩ። ንመንእሰይ እውን ከምኡ ለባማት ክኾኑ መዓዶም። እቶም ዝቃወሙኻ ብዛዕባና ዝብልዎ ክፉእ ነገር ስኢኖም ምእንቲ ኸሓፍሩስ፣ ክትምህር ከለኻ እሙን ብምዃን፣ ብርዝነት፣ መንቅብ ብዘይብሉ ጥዑይ ዘረባ፣ ብኹሉ ሰናይ ግብሪ እናዘውተርካ ኣርኣያ ኩኖም። ቲቶ 2 ምዕራፍ 4 ቁጽሪ ክሳብ 8። ንጉስ ሰሎሞን እውን እቲ ክፉእ ተግባርና ኣብ ልዕሊ ኣምላኽ ዝተባህለ ቀጥታውን ግብራውን ጸርፊ ምዃኑ ገሊጹልና ኣሎ። ካብ ቃላዊ ጸርፊ ግብራዊ ጸርፊ ኣዝዩ ዝኸበደ ምዃኑ ድማ ክንዝንጋዕ ኣይግባእን። እቲ ንድኻ ዝጭቁን ንፈጣሪኡ ይጸርፍ፣ ንስኡን ዝርሕርሓሉ ግና የኽብሮ እዩ። ምሳሌ 14:31። ንድኻ ዘባጭወሉ ንፈጣሪኡ ይጸርፍ፣ ብጉድኣት ሰባት ዝሕጎስ ከኣ ከይተቐጽዐ ኣይተርፍን እዩ። ምሳሌ 17:5። እምበኣር እቲ ሰናይ ሕሊንኡ ደርብዩ እኩይ ሕሊና ዝመረጸ ሰብ እቲ ብዘየቋርጽ ግብራዊ ጸርፊ ንኣምላኽ ዘሐስርን ዘዋርድን ሰብ እዩ። ኣብቲ ናይ ሮሜ ምዕራፍ 2 23 24 ጥቕሲ ሕጊ ብምፍራስካ ዶ ንኣምላኽ ተሕስሮ ኣለኻ ከም ዝበለ ነስተውዕል። እታ ዝኸበደት ግና ነቶም ሰናይ ሕሊንኦም ደርብዮም ናይ እምነት መርከቦም ዘዕነዉ ሰባት ዝተዋህበት ዕጫን ፍርድን እያ። ብኢድ ናይቲ ብእኩይ ሕልና ከገልግልዎ ዝመረጹ ሰይጣን ክቕጽዑ ንዑ እዮም ዝምጠዉ። ነቲ ብኽቡር ደም ክርስቶስ ዝነጽሀ ሰናይ ሕሊናኻ ምድርባይን ምብካልን ማለት መንፈሳዊ ርእሰ ቅትለት ምፍጻም ማለት ምዃኑ ከነስተውዕል ይግብኣና። እግዚኣብሔር ምስትውዓል ሃበና። ሃዋርያ ቅዱስ ጴጥሮስ ሰናይ ኣካይዳ ካብ ሰናይ ሕሊና ጥራይ ከም ዝርከብ ነቶም ብዛዕባ ሰናይ ኣካይዳና ዝጸርፉን ዝሓምዩናን እነሕፍረሉ እንኮን ዝበለጸን ኣጽዋርና ሰናይ ሕሊና ምዃኑ ብግሩም ቃላት ገሊጽዎ ኣሎ። ኣቱም ፍቁራተይ፣ ኣጋይሽን ስደተኛታትን ስለ ዝኾንኩም፣ ካብቲ ምስ ነፍሲ ዝዋጋእ ስጋዊ ትምኒት ረሓቑ እናበልኩ እመኽረኩም ኣለኹ። እቶም ከም ገበርቲ እከይ ገይሮም ዝሓምዩኹም ዘለዉ፣ ንሰናይ ግብርኹም ርእዮም በታ መዓልቲ ፍርዲ ንኣምላኽ ምእንቲ ከመስግንዎ፣ ኣብ ማእከል ኣህዛብ ኣኻይዳኹም ኣጸብቑ። ከመይ ሰናይ እናገበርኩም ዕሽነት ቶም ደናቑርቲ ሰባት ክትዓብሱ ፍቓድ ኣምላኽ እዩ። ቀዳማይ ጴጥሮስ ምዕራፍ 2 ቁጽሪ 11 ክሳብ 12 ከምኡ እውን ቁጽሪ 15። እቶም ነቲ ብክርስቶስ ዘለኩም ሰናይ ኣኻይዳኹም ዝጸርፉ በቲ ዝጸርፍዎ ምእንቲ ክሓፍሩ ንጹሕ ሕልና ይሃልኹም። ከመይ ኣምላኽ እንተፈቒድዎስ ካብ ክፉእ እናገበርካ ሰናይ እናገበርካ ሓሳረ መከራ ክትጸግብ ይሓይሽ። ቀዳማይ ጴጥሮስ ምዕራፍ 3 ቁጽሪ 16 17። ሃዋርያ ጳውሎስ ኣገዳስነት ሰናይ ሕሊና ኣጸቢቑ ስለ ዝተረድአ ኣብ ቅድሚ ልዑል ፊሊክስን ኣብ ቅድሚ እቲ መጋባእያን ከምዚ ኢሉ ተኣመነ። ስለዚ ኸኣ ኣብ ቅድሚ ኣምላኽን ሰብን እንታ ዘይብሉ ሰናይ ሕሊና ክህልወኒ ኩሉ ግዜ እጽዕር ኣለኹ። ግብረ ሃዋርያት ምዕራፍ 24 ቁጽሪ 16። ንሰናይ ሕሊና ብጻዕሪ ኣይተጥርዮን ኢኻ። ሰናይ ሕሊና ብደም ክርስቶስ ጥራሕ እዩ ዝርከብ። ዕብራውያን 9:14። ነቲ ደም ክርስቶስ ዝዋግኡ ሰናይ ሕሊናኻ ንጽህንኡ ክትዕቅብ ግን ቀሊል ዘይኮነ ጻዕሪ እዩ ዝሓትት። ስለዚ ድማ እዩ ብሰናይ ሕልናን ብእምነትን ጽቡቕ ውግእ ክንዋጋእ፣ ጽቡቕ ገድሊ እምነት ክንጋደል ዝተነግረና እዩ። ቀዳማይ ጢሞቴዎስ ምዕራፍ 1 ካብ 8 ክሳብ 16፣ ክሳብ 19፣ ምዕራፍ 6 12 ክሳብ 14፣ ካልኣይ ጢሞቴዎስ 4:7። ሃዋርያ ጳውሎስ በቲ ዝተጋደሎ ጽቡቕ ገድሊ እምነት ተዓዊቱ ብሰናይ ሕሊና ንኣምላኽ ብምግልጋል ኣስሚርዎ እዩ። ሰናይ ገድሊ ተጋዲለ፣ ነቲ ጉያይ ወዲኤ፣ ነታ እምነት ሓልየ። ካልኣይ ጢሞቴዎስ 4:7። እታ ኣባኻ ዘላ ልግሚ ዘይብላ ቅድም ኣብ ሎኢስ ዓባይካ ካብ ኤውኔቄ ኣዴኻ እውን ዝሓደረት እምነት እናዘከርኩ ኣባኻ ድማ ከምኡ ከም ዘላ ተረዲኤዮ ኣለኹ። ንብዓትካ ዘኪረ ብታሕጓስ ምእንቲ ክመልእሲ ክርእየካ እናናፈቕኩ ብጸሎተይ ለይትን መዓልትን ከየብኮርኩ እናዘከርኩኻ ነቲ ካብ ኣቦታተይ ጀሚረ ብንጹሕ ሕሊና ዘገልግሎ ዘለኹ ኣምላኽ ኣመስግኖ ኣለኹ። ካልኣይ ጢሞቴዎስ ምዕራፍ 1 ቁጽሪ 3። ትምክሕትና ብጥበብ ስጋ ዘይኮነስ ብጸጋ ኣምላኽ ከም እተመራሕና፣ ንሕና ኣብዛ ዓለም እዚኣ ምናዳ ኣባኻትኩም ብቅድስና ኣምላኽን ንጽህንኡን ከም እተመላለስና፣ እዚ ናይ ሕሊናና ምስክር እዩ። ካልኣይ ቆሮንቶስ 1:12። ብኹሉ ደግነት ክንነብር እናደሌናስ ሰናይ ሕሊና ከም ዘሎና ተረዲእናዮ ኣለና እሞ ጸልዩልና። ዕብራውያን 13:18። ሽዑ ጳውሎስ ነቶም ዋዕላ ጠሚቱ፣ ኣቱም ኣሕዋተይ፣ ኣነ ክሳዕ ነዛ መዓልቲ እቲኣ ኣብ ቅድሚ ኣምላኽ ብኹሉ ሰናይ ሕሊና እየ እተመላለስኩ በሎም። ግብረ ሃዋርያት 23:1። ንኣምላኽ ኮነ ንሰብ ካብ ምብዳል ዝሕልወና ሰናይ ሕሊና እዩ። ዋላ እቶም ንጹር ሕጊ ዘይብሎም ተግባራት እውን ብሰናይ ሕሊና ተመሪሕና ኢና ነቲ ቅኑዕ ስጉምቲ ክንወስድ እንኽእል። ኣብ ልዕሊ ሰባት በደል ክንፍጽም ከለና እውን ንሕሊንኦም ኢና እንጎድኦ። ቀዳማይ ቆሮንቶስ ምዕራፍ 8 ቁጽሪ 8 ክሳብ 13፣ ምዕራፍ 10 23 ክሳብ 33። ሕጊ ኣምላኽ ኣብ ውሽጢ ሕሊናና ጽሑፍ እዩ። ስለዚ ድማ እዩ ዋላ እቲ ክርስትያን ዘይኮነ ሰብ በደል ክፍጽም ከሎ ናይ ሕልና ወቐሳን ስቓይን ዝስምዖ። ሮሜ 2:14፣ 17። እታ መደምደምታ ናይ ኩሉ ሕጊ ዝኾነት ፍቕሪ ካብ ንጹህን ሰናይ ሕሊናን ጥራሕ ከም እትፍልፍል ቃል እግዚኣብሔር ኣረጋጊጹልና እዩ። ስለዚ እቲ ንሕጊ ኣምላኽ ብፍጹም ንኣምላኹ ከኽብር ዝደሊ ሰብ ንፍቕሪ ከጥርያ ይግብኦ። ንፍቕሪ ከጥርያ ድማ ሕልንኡ ብደም ክርስቶስ ሓጺቡ ከንጽህን ሕልንኡ ክዕቅበሉን ይግባእ። ቀዳማይ ጢሞቴዎስ 1 ቁጽሪ 5። ስለ ቃላቱ እግዚኣብሔር ዝተመስገነ ይኹን። ኣጀሚሩ ዘፈጸመና ልዑለ ባህሪ ፈጣሪና ናይ ባህሪ ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹም ቅዱስ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ሕጂ ከምቲ ኩሉ ግዜ ንገብሮ ናብ መዝሙር፣ ከም ፍቓድ እግዚኣብሔር ናብ መዝሙር ክንኣቱ ኢና። መዝሙር ዘሚርና ከምቲ ኩሉ ግዜ ነዘውትሮ ናብ ናይ ጉባኤ ኣገልግሎት ኢና ክንሓልፍ። ሕራይ ንመዝሙር ዝተዳለኹም። ሕራይ ንመዝሙር መዓዛ ሓብትና ኢዳ ሓፍ ኣቢላ ኣላ። ካልኦት ዘሚርኩም ዘይትፈልጡ ሰባት ሎማዓንቲ ክንዝምር ኢና ዝበልኩም ግን ቅድሚያ ክንበኩም ወይ ክንበክን ተዳለኽን ተሊኽን። ቅድሚ ሕጂ ዘሚርና ዘይንፈልጥ ቅድሚያ ወይ ዘይትፈልጡ ዘይትፈልጣ። ሕራይ መዓዛ ሓብትና ቀጽሊ። ሕራይ ክብሪ ንኣምላኽ ይኹን። እለማመድ እየ ዘለኹ። ቃለ ህይወት የስምዓልና ኣቦና። ኣሜን ኣሜን። ኣቦን ወልድን መንፈስ ቅዱስን ሓደ ኣምላኽ ኣሜን። ኣውዲቕኒ ይፈልጥ ትብል መዝሙር። ክጓዓዝ ብሓርፋፍ ጸቢብ መንገዲ፣ ክሓልፍ ብድቕድቕ ጸልማት ናይ ለይቲ፣ ጸላኢ ንነፍሰይ ኣስኣዲብላ፣ የሱስ ኣየውደቐንን። ኣውዲቕኒ ይፈልጥን፣ ኣውዲቕኒ ይፈልጥን፣ ጥዒመዮ እየ ቃሉ ይልውጥን፣ የሱስ ኣየውደቐንን። ብጸልማት ብብርሃን ብዋዒ ቁሪ፣ ጎጎብኡ ይኸይድ ናብ ዝመርሓኒ፣ ኣብ ውግአይ ኩሉ የዐውተኒ፣ የሱስ ኣየውደቐኒ። ኣውዲቕኒ ይፈልጥን፣ ኣውዲቕኒ ይፈልጥን፣ ጥዒመዮ እየ ቃሉ ይልውጥን፣ የሱስ ኣየውደቐኒ። ነይፈርሕ ብጽባሕ ኣይጭነቕን፣ ጎይታ ኢየሱስ ህያው ኣይልወጥን፣ ንዕኡ ዝኣመኑ ኣይወድቁን፣ ኣነ እውን ኣይወድቕን። ኣውዲቕኒ ይፈልጥን፣ ኣውዲቕኒ ይፈልጥን፣ ጥዒመዮ እየ ቃሉ ይልውጥን፣ የሱስ ኣየውደቐንን። ናይ ምድሪ መገሻይ ክሳዕ ዝፍጽም፣ ኣጽዋር ናይ ውግአይ ክሳዕ ዘንብር፣ ኣብ ማሕበር ቅዱሳን ክሳዕ ዝሓብር፣ የሱስ ኣየውደቐንን ኣውዲቕኒ ይፈልጥን፣ ኣውዲቕኒ ይፈልጥን። ጥዒመዮየ ቃሉ ይልውጥን፣ የሱስ ኣየውደቐንን ኣውዲቕኒ ይፈልጥን፣ ኣውዲቕኒ ይፈልጥን። ጥዒመዮየ ቃሉ ይልውጥን፣ የሱስ ኣየውደቐን። ክብሪ ንመድሓኒዓለም ይኹን። ኣኔልያ ኣቦና። ቃለ ህይወት፣ ቃለ ህይወት የስምዓልና መኣዛ ቅዱሳን ሓብትና። ኣውዲቑኒ ኣይፈልጥን፣ ኣውዲቑኒ ይፈልጥን፣ ጥዒመዮ እየ ቃሉ ኣይልወጥን፣ ኢየሱስ ኣየውደቐንን። ክብሪ ንዝኽሪ ስሙ ይኹን። ደጊመ ሓብትና መኣዛ ቅዱሳን ዝማሬ መላእኽቲ፣ ማህሌተ መላእኽቲ የስምዓልና። እቶም ዝሰማዕና እውን ከምኡ ማህሌተ መላእኽቲ የስምዓልና። ሕራይ ከምቲ ኩሉ ግዜ ንብሎ ምንጪ መዝሙርና፣ ምንጪ መዝሙርና ካብ መጽሓፍ ቅዱስ ካበይ? ከምቲ ኩሉ ግዜ ንብሎ ኩሉ ኣገልግሎት ቤተክርስትያንና ምንጩ መጽሓፍ ቅዱስ እዩ። ስለዚ ኣውዲቕኒ ኣይፈልጥን። ቅድስቲ ቤተክርስትያን ካብቲ ለይቲ ኣብ ሰዓታት እትቆሞ ናይ ሰዓታት ናይ ለይቲ ኣገልግሎት፣ እመኒ ወደቅኩ እትነሳእ ወእመኒ ሆርኩ ውስተ ጸላለተ ሞት፣ እንተወደቕኩ እውን ከተንስኣኒ እዩ፣ እንተወደቕኩ እውን ክትንሳኤ፣ ብምርኩስ ስላሴ ብምግባር ክትንሳኤ እናበለት እያ። መጀመርያ እቲ ስብሃታት ፍርቂ ለይቲ ሰዓት 1 ኣብ ገዳማት ኣብ ኣድባራት ዝጅመር ኣገልግሎት፣ እመኒ ወደቅኩ እትነሳእ ወእመኒ ሆርኩ ውስተ ጽልመት እግዚኣብሔር ያበርህ ሊተ ብእግዚኣብሔር ተወከልኩ እንዳበለት ነዚ ምዳቕ ብኸመይ ኣቐሚጦሞ ከም ዘለዉ፣ እመኒ ወደቅኩ እትነሳእ ወእመኒ ሆርኩ ውስተ ጽልመት እግዚኣብሔር ያበርህ ሊተ በእግዚኣብሔር ተወከልኩ። ኣብ መዝሙር ዳዊት ምዕራፍ 10 ኩሉ ግዜ ሰዓታት ክቕወም ከሎ ድሕሪ ቁሩብ ደቓይቕ ነዚ መዝሙር እዚ ካብዚ መዝሙር እዚ መበገሲ ብምግባር፣ እንተወደቕኩ እውን ክትስየ፣ ምኽንያቱ እግዚኣብሔር የብርሃለይ እዩ፣ ኣብ እግዚኣብሔር ከኣ ተወኪለ ኣለኹ እንዳበለት ቅድስቲ ቤተክርስትያን ብዛዕባ እዚ ምዳቕ እዚ፣ ስለዚ ኣየውደቐኒ፣ ኣውዲቕኑ ኣይፈልጥን፣ ኣውዲቕኒ ኣይፈልጥን። ሕፃውንቲ ቆልዑ እኳ ክሳብ ክንደይ ኣብ ሕቑፊ ኣዴታቶም ከም ዝእመኑ፣ ኣብ ሕቑፊ ኣዴታትና ከም እንእመን፣ እቲ ገና ኣእምሮ ኣይገበረን ንብሎ ሕፃን ቆልዓ እኳ ኣብ ሕቑፊ ኣዲኡን ካልእ ሰበይቲ ክትሓቑፎ ከላን ኣብ ውሽጡ ዝስምዖ ስምዒት ወይ ከዓ ነቲ ዘይምቕባል ናይ ካልኦት ሕቑፊ ብብኽያትን ብኻልእ ምኽንያትን ከም ዝገልጾ ማለት እዩ። ስለዚ ኣውዲቑኒ ኣይፈልጥን እዩ። ኣውዲቑኒ ከምኡ እንተዘይከውን ከዓ ክሳብ ሕጂ ብህይወት ኣይመሃለናን እዩ። ስለዚ ጥቕስና ካብ ቅዱሳት መጻሕፍቲ፣ እንተወሓደ ሓንቲ ካብ ብሉይ ኪዳን፣ ክልተ ካብ ሓድሽ ኪዳን ጌርና ናብቲ ናይ ጉባኤ ክንሓልፍ ኢና። ከመይ ውዒልኩም? ንእሽተይ ዶ ክብል ኣነ እሞ? ሕራይ ኤልሳቤጥ ሓፍትና። ከመይ ውዕልኩም? እግዚኣብሔር ይመስገን። ኣቦታተይ ከመይ ውዕልኩም? ጽቡቕ። ናይ ብሓቂ እዛ ናይ ሰዓታት ጸሎት ሲ እታ ዝፈትዋ ጸሎት ሰማዕኳስ ይትመረጎዝ ክብል ከሎ ብሕልፊ ብጣዕሚ ተመርኩሰ ዝትስእ ዘሎ ኮይና ትስማዓኒ ኩሉ ግዜ። ብጣዕሚ እያ ትፍትወኒ። ሕጂ ቃሉ ኣይልውጥን ከዓኒ ከም ኣብ ማቴዎስ 24 እንድያ ቃለይ ኣይሓልፍን ይብሎ። ሰማይ ምድርን ክሓልፍ ይቐርብ ካብ ቃለይ ክሓልፍ ስለ ዝበለናስ ቃሉ ኣይቅይርን እዩ፣ ባዕሉ ኪዳን ዝኣተወልና ምዃኑ። እግዚኣብሔር ይመስገን። ሕራይ፣ ሰማይን ምድርን ክሓልፍ እዩ፣ ቃለይ ግን ኣይሓልፍን እዩ። ቃለ ህይወት የስምዓልና ኤልሳቤጥ ሓፍትና። እዛ ቃል እዚኣ ጎይታናን መድሓኒናን ኢየሱስ ክርስቶስ ብዛዕባ ሕጊ ብፅእና ክምህር ከሎ፣ ሕጊ ብፅእና ዝበሃሉ ወንጌል ማቴዎስ ምዕራፍ 5፣ 6፣ 7 እዮም ማለት እዩ። ስለዚ ብንጹር ኣንቀጸ ብፁዓን ክምህር ከሎ፣ ከምዚ ከም ተባህለ ሰሚዕኹም ኣለኹ፣ ኣነ ግና ከምዚ እብለኩም ኣለኹ ክብል ከሎ፣ ሕጊ ኦሪት ከፍርስ፣ ሕጊ ሙሴ ከፍርስ፣ ስርዓት እግዚኣብሔር ከፍርስ እዩ መጺኡ ኢሎም የጉረምርሙ ስለ ዝነበሩ፣ ኣብ ማቴዎስ 5:18፣ ሰማይን ምድርን ክሳዕ ዝሓልፍ፣ ኩሉ ክሳዕ ዝፍጸም፣ ካብ ሕግስ የውጣእ ወይስ ሓንቲ ሕንጣጥ ከም ዘይትሓልፍ ብሓቂ ብሓቂ እብለኩም ኣለኹ። ማለት ንሕጊ ክፍጽሞም እምበር ክስዕሮም ኣይመጻኹን። ቃለ ህይወት የስምዓልና ኤልሳቤጥ ሓብትና። ሓራይ ካልእ ካልኦት ብንጹር ሓብትና ነታ ኣይልወጥን ኣይልውጥን እትብል ቃል ጥዒመዮ እየ፣ ቃሉ ኣይልወጥን። እግዚኣብሔር ዘይገብሮ ኣይዛረብን፣ ዝተዛረቦ ኸዓ ከይገበሮ ስቕ ኣይብልን። ቃሉ ከይልውጥ ሰብ ኣይኮነን ተባሂሉ ተጻሒፉ ኣሎ ማለት እዩ። ስለዚ ኣብታ ጥዒመዮ እየ ቃሉ ኣይልወጥን ትብል እያ ብንጹር ኣቐሚጣታ ዘላ ኤልሳቤጥ ሓብትና። ስለዚ ኣብተን ተሪፈን ዘለዋ ከምኡ ዝመሰለ መሰነይታ ከነቐምጥ ጽቡቕ ነገር እዩ ንጉባኤ፣ ንኹሉ ጉባኤ ኸዓ ጠቅም ማለት እዩ። ሕራይ ካልኦት ብፍላይ ከዓ ተሳቲፍና ዘይንፈልጥ ማለት ብጥቕስታት ይኹን ብመዛሙር ይኹን ተሳቲፍና ዘይንፈልጥ ቅድሚያ ክንህብ ምዃንና ከዓ ክንሕብር ንፈቱ እዩ። ኣቦይ መርጌታ ከመይ ኣምሲኹም? ሳሙኤል ሓውና ከመይ ምስ እግዚኣብሔር ይመስገን፣ ደሓን ዶ ኣምሲኻ? እግዚኣብሔር ይመስገን። ኣነስ ቃለ ህይወት የስምዓልና። ኣሜን። ኣነስ ኣብታ ኣውዲቕኒ ኣይፈልጥን ትብልሲ ምስኣ ቁሩብተይ ትተሓሓዝ። ኩሉ ግዜ ከም ዝዕቅበናን ከም ዝሕልወናን እንድያ ኣብ መዝሙር ዳዊት 17:8፣ 9። መዝሙር ዳዊት 17 ፍቕዲ 8ን 9ን። ሕራይ ኣንብባ እስኪ። ካብቶም ጉድኣተይ ዝደልዩ ረሲኣን ካብቶም ዝኸቡኒ ጸላእተይሲ ከም መርዓት ዓይኒ ጌርካ ትዕቅበኒ፣ ኣብ ጽላል ኣኽናፍካ ሰውረኒ። ኣሜን። ብጣዕሚ ብጣዕሚ ደስ ዘብል። እስኪ ድገማ። ሕራይ። ካብቶም ጉድኣተይ ዝደልዩ ረሲኣን ካብቶም ዝኸቡኒ ጸላእተይሲ ከም መርዓት ዓይኒ ጌርካ ዓቅበኒ፣ እግዚኣብሔር ይመስገን። ኣብ ጽላል ኣኽናፍካ ሰውረኒ። እግዚኣብሔር ይመስገን። ቃለ ህይወት የስምዓልና። እዚ ኣብ ናይ ሰኑይ መዝሙር እዩ። ቤተክርስትያን ከዓ መስተጋብእ ወይ ኣስተንትኖ መስተጋብእ ካብቲ እኩብ ናይ ሕሊና ጸሎት ትብሎ፣ እቀበኒ ከመ ብንተ ዓይን፣ ከም ብሌን ዓይኒ፣ እቀበኒ ከመ ብንተ ዓይን ወበጽላሎተ ክነፊከ ክድነኒ። ከም ብሌን ዓይኒ ሓልወኒ፣ ብጽላሎት ኣኽናፍካ ኸኣ ክደነኒ ወይ ሰውረኒ ትብል። ዕቀበኒ ከመ ብንተ ዓይን ወበጽላሎተ ክነፊከ ክድነኒ። ኩሉ ግዜ ሰኑይ ሰኑይ ንግሆ ኣብ ስብሃተ ነግህ ነዚ ጸሎት እዚ ተብጽሖ ቅድስት ቤተ ክርስቲያን ንኹሎም ምእመናንን ምእመናትን ወኪላ ማለት እዩ። ሕራይ መጽሓፍ ዝገንጸልኩም እንተሊኹም ኣብ ሚክያስ ምዕራፍ 7 ቁጽሪ 8ን 9ን፣ ሚክያስ ማለት እዩ። መጽሓፍ ገንጺልኩም ከተንብቡ ፍቓደኛታት ዝኾንኩም ዝኾንክን። ኣብታ እንተወደቕኩ ኣውዲቕኒ ይፈልጥን ኢና ንዘለና። መጽሓፍ ቅዱስ ዝሓዘ የብልናን። ሚክያስ እንታይ እያ ትብል ኣባ? ሚክያስ ምዕራፍ 7 ቁጽሪ 8ን 9ን ኣዴና ኤልሳቤጥ። 8 to 9, ኦኬ። ሕራይ ረኺብክና ኣዴና ኤልሳቤጥ? ኣይረኸብኳን። ሕራይ ካልኦት ዝገንጸልኩማ ዝገንጸልክና እንተሊኽን ተውፃናዮ። ከብደኒ እዚ ሓበሻ ምንባብ ክላእ። ሕራይ ሚክያስ 7 ቁጽሪ 8ን 9ን እንታይ እያ ትብል? ኣቲ ጸላኢተይ እንተወደቕኩ ክትንስእ፣ ኣብ ጸልማት እንተተቐመጥኩ እውን እግዚኣብሔር ብርሃነይ እሞ ብኣይ ኣይትተሓጐሲ። ንእግዚኣብሔር በዲለየ እሞ ንሱ ነገረይ ክሳዕ ዝሕዘለይ ፍትሒ እውን ክሳዕ ዘውፅኣለይ ንቁጥዑ ክጽመሞ እየ። ናብ ብርሃን ከውፅኣኒ እዩ፣ ጽድቂ እውን ክርኢ እየ። ስለዚ እግዚኣብሔር ኣየወድቕን እዩ። ብሓጢኣት ምኽንያት ተወደቕና እውን እግዚኣብሔር ካብቲ ወዲቕናዮ ዘለና ከም ዘተንስኣና እቲ ናይ ኣምላኽ ሰብ ንእግዚኣብሔር በዲለየ እሞ ንሱ ነገረይ ክሳዕ ዝሕዘለይ ፍትሒ እውን ክሳዕ ዘውፅኣለይ ንቁጥዑ ክጽመሞ እየ። ምዳቐይ ብሰንኪ ሓጢኣተይ እዩ። ክሳብ እግዚኣብሔር ካብቲ ወዲቐዮ ዘለኹ ሓጢኣት ብንስሓ ዘተስኣኒ ኸዓ ንነገሩ እንታይ ክገብረ እየ? ክጽመሞ እየ፣ ተስፋ ኣይክቆርጽን እየ። ስለዚ ኣውዲቑና ኣይፈልጥን፣ ኣውዲቑኒ ይፈልጥን፣ ጥዒመዮ እየ፣ ቃሉ ኣይልወጥን እዩ። ኢየሱስ ኣየውደቐንን። ቃለ ህይወት የስምዓልና ደጊመ። ሕራይ ኣብዚ ሎሚ ምሸት ዘምሰናዮ ምናልባት ድሕር ኢልና ዝኣተና እንተ ደኣ ኣሊና ኣብ እምነት ዝብል ኣርእስቲ ምዕራፍ ካብቶም ትሽዓተ ምስጢራት ቤተክርስትያን ሻውዓይ ሓደ እምነት እዩ። ኣብ ክልተ ንኡሳት ኣርእስታት ማለት ዝምድና እምነትን ፍቕርን፣ ዝምድና እምነትን ሰናይ ሕልናን፣ ብፍላይ ነታ ሰናይ ሕልናን ኣጸቢቕና ክነስተውዕለላ፣ ዝምድና እምነትን ፍቕርን፣ ዝምድና እምነትን ሰናይ ሕልናን። ኩሉ ግዜ ኣበሳ ክፍጸም ከሎ ሕሊናና ቅኑዕ ሚዛን ስለ ዝኾነ ትብድል ኣለኻ ዝብል መልእኽቲ ከየመሓላለፈ ሰብ ንሕሊንኡ ረጊጹ እዩ እከይ ዝገብር እምበር እቲ ሕሊና ይምስክረልና እዩ። ወለድና ኣሰሮም ይጥለል እንታይ ይብሉ? ኣፍ ክዛረብ ልቢ ይንዕቕ ይብሉ። እቲ ኣፍ ዘይኮነ ነገር ዝዛረብ እንተ ደኣ ኣልዩ እቲ ሕሊና ግን ከምኡ ኣይኮነን ዝብል ንውሽጥና መልእኽቲ የመሓላልፈሉ እዩ። ስለዚ እንታይ ይብሉ? ኣፍ ክዛረብ ልቢ ይንዕቕ፣ ናትካ ልቢ ማለት እዩ። ስለዚ ሰናይ ሕሊና ዝብል ኣጸቢቕና ከነስተውዕለሉ ናይ ሎሚ ኣርእስትና ዝምድና እምነትን ፍቕርን፣ ዝምድና እምነትን ሰናይ ሕሊናን ዝብል ኣርእስቲ ኢና ኣምሲና። ኣብዚ ዘምሰናዮ ተወሳኺ ሓሳባት ንማሕበር ይጠቅም እዩ ዝበልናዮ፣ ከምኡውን ሕቶ፣ ርእይቶ፣ ነቐፌታ እንተልዩ ክንቅበል ተዳሊና ኣለና። እቲ ዕድል ናይ ጉባኤ እዩ ማለት። ሕራይ ንግዜና ንጠቐመሉ። ይስማዕ ኣለኹ ደ? ሕራይ ናይ ሎሚ ካብ ዝሓለፍናዮ እውን ዝኾነ ተወሳኺ ሓሳባት ወይ ሕቶ ወይ ርእይቶ እንተሊና፣ እዚ ኣገልግሎትና ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ ከም ዝብል፣ ነዚ እምነት ዝብል ሰፊሕ ቦታ ሂብዎ ኣሎ ማለት እዩ። ክርድኣና፣ ክንፈልጦ፣ ንኻልኦት ክንነግረሉን ክንምህረሉን ከነበስረሉን ምእንቲ፣ ብፍላይ እቶም መጽሓፍ ዘለና ተደጋጊምና ክንሪኦ ቅድስት ቤተ ክርስቲያን ተዘኻኽር። ኣነ ሓንቲ ሕቶ ኣላትኒ። ሕራይ፣ ሕራይ ኤልሳቤጥ ሓብትና። ሰናይ ሕልናን ተግባርን እንታይ ርክብ ኣለወን? ሕጂ ሰናይ ሕሊናን ተግባርን እንታይ ርክብ ኣለዎ? እቲ ሕሊና ማለት ብቓል ብቓሉ ብቐጥታ ክርዳእና ምእንቲ ሚዛን ማለት ካብ እግዚኣብሔር ኣብ ኣእምሮና ዝወሃብ ቅኑዕ ሚዛን ማለት እዩ። ስለዚ እዚ ሕሊና ብሓሳብ ይኹን ብቓል ይኹን ብግብሪ ንገብሮ ሓቂ እንተ ደኣ ኮይኑ፣ እቲ ሰናይ ሕሊና ሓቂ ምዃኑ ይምስክረልና። ጌጋ እንተኾይኑ ኸዓ ተጋጊኻ ኣለኻ ኢሉ እቲ ሕሊና ይቐንን፣ ይዘብል ማለት እዩ። እዚ ሕሊና እዚ ስለ ዝቐንን እዩ ኸዓ ንሰብ ዝኾነ ሕማቕ ክገብር ከሎ ተሓቢኡ ክገብሮ ዝደሊ ማለት እዩ። ምኽንያቱ ኣቐዲሙ እቲ ሕሊና ይነግር ኣሎ። ኖ፣ እዚ ተሓስቦ፣ ክትዛረቦ ተሓስቦ ዘለኻ ቅኑዕ ኣይኮነን። እዚ ክትዛረቦ ትሓስብ ዘለኻ፣ እዚ ክትገብሮ ትሓስብ ዘለኻ፣ ወይ እዚ ትገብሮ ዘለኻ ቅኑዕ ኣይኮነን ኢሉ መልእኽቲ እዩ ዘመሓላልፍ ማለት እዩ። ስለዚ ሕሊና ማለት ብኣምላኽ ዝተዋህበና ቅኑዕ ሚዛን፣ ሓቅን ሓሶትን፣ ጽድቅን ሓጢኣትን፣ ክፉእን ጽቡቕን እንመዝነሉ ካብ ኣምላኽ ዝወሃበና ሓቀኛ ሚዛን ማለት እዩ ሕልና ማለት። ስለዚ ሃዋርያ ቅዱስ ጳውሎስ ኣብዚ ሎም ዝረኣናዮ ኣብ ቅድሚ ኣምላኽን ሰብን ሰናይ ሕሊና ክህልወኒ እጽዕር ኣለኹ ዝበሎ። በሪሃ ክትከውን ተስፋ ገብር። ንኣብነት ኣብ ብዙሕ ኣብ ህይወትና እንምኮሮ ቃል እግዚኣብሔር እውን ዝምህረና፣ ዝኾነ ሰብ ሕማቕ ክሰርሕ ከሎ ኣብ ውሽጡ ቀዛነት ወይ ጓሂ እዩ ዝስምዖ፣ ዋላ እንዳሰርሖ፣ ዋላ ነቲ ሓጢኣት እንዳፈጸሞ ከሎ። ሓጢኣት ፈጺመ ኢሉ ዝሕጎስ ዋላ ሓደ የለን እዩ። ይትረፍ ዶ እቲ ኣብ ቅድሚ ኣምላኽ ገበን ዝኾነሲ፣ ዋላ ኣብ ጽርግያ ቀይሕ መብራህቲ ክሓልፍ ከሎ ሰብ እንቋዕ ቀይሕ መብራህቲ ቀይሕ ተወሊዑ ከሎ ሓለፍኩ ኢሉ ኣብ ውሽጡ ዝቐስን ሰብ ዋላ ሓደ የለን። ምኽንያቱ እቲ ሰናይ ሕሊና ማለት ካብ እግዚኣብሔር ዝወሃበና ቅኑዕ ሚዛን ማለት እዩ። እዚ ቅኑዕ ሚዛን ከዓ ኩሉ ግዜ እዩ ዝድውል ማለት እዩ። ትጋገ ኣለኻ፣ ትዛረቦ ዘለኻ ጌጋ እዩ፣ ትሓስቦ ዘለኻ ጽቡቕ እንተኾይኑ ከዓ ከምኡ ዕረ ይምስክረልና ማለት እዩ፣ ጽቡቕ ምዃኑ ንዛረቦ ዘለና ንኸዶ ዘለና። ስለዚ እዮም እቶም ጽቡቕ ዝሓስቡ፣ እቶም ጽቡቕ ዝዛረቡ፣ እቶም ጽቡቕ ዝገብሩ ኣብ ውሽጦም ዕረፍቲ ዝስምዖም፣ ኣብ ውሽጦም ሓጎስ ዝስምዖም፣ ኣብ ውሽጦም ጽቡቕ ነገር ዝስምዖም ማለት እዩ። ቃለ ህይወት የስምዓልና ኤልሳቤጥ ሓብትና። ሓራይ እሞ ካብ ጉባኤ ስለ ዝጸናሕኩ እኮ እየ ቃለ ህይወት የስምዓልና እምበር ኣኔለይ። ቃለ ህይወት የስምዓልና፣ ናይ ብሓቂ በሪሃ። ኣሜን። ሓራይ እሞ ሕቶ ወይ ርእይቶ ተወሳኺ ሓሳብ እንተዘይብልና፣ ኣቦና ኣበይ መልኣከ ሰላም ኣበይ ቀሺ ወልደ ትንሳኤ ቃለ ምዕዳን ሂቦም ብጸሎት ክዓጽውልና ብኽብሪ ናብ ኣውደ ምህረት እዕድም። ሓራይ፣ ኣቦና ኣበይ መርጌታ ቃለ ህይወት የስምዓልና። ኩልኹም ኣሕዋትን ኣሓትን ከመይ ውዒልኩም? ከመይ ቀኒኹም? ብመዝሙር፣ ብጥቕሲ ክትተሓባበሩ ዘምሰኹም ድማ እግዚኣብሔር ዘመን ኣገልግሎትኩም ይባርኽ። ኣቦና ኣበይ መርጌታ እታ ምዕራፍ ስኢነያ ክሕግዙኒ እዮም። ኣብ መጽሓፍ ምሳሌስ እንታይ ዝብል ኣሎ? ደም ሰብ ዝኸበዶ ሰብሲ ዝጎዮ ዘይብሉ ስቕ ኢሉ ይሃድም ትብል ኣላ እታ ጥቕሲ። ወይ ንመጻኢ ደሓን ኣቦና ሕጂ መሃሉ ክነግሩና እዮም። ደም ሰብ ዝኸበዶስ ዝጎዮ ዘይብሉ ስቕ ኢሉ ይሃድም። ዝረአ ሰብ ዝጎዮ የብሉን። ከምቲ ክበሃል ዝጸንሐ ግን ሕልና ዓቢ ፈራዲ እዩ። ኣብ ቅድሚ ሰብ ሓቀኛ፣ ኣብ ቅድሚ ሰብ ገባር ሰናይ፣ ኣብ ቅድሚ ሰብ ገባር ጽቡቕ ኮንካ ዋላ እንተተዛረብካ፣ ዋላ ክትረአ እንተደለኻ፣ ብውሽጥኻ ግና እቲ ሕልና እንታይ እዩ ዝብለካ? ኣታ ሓሳዊ፣ ሰናይ ግብሪ ብልካን ጽቡቕ ግብሪ ብልካን እናበለ ይዋግኣካ እዩ። ሕጂ ሕልና ቀሊል ነገር ኣይኮነን። ወለድና፣ ሕራይ፣ ሕራይ ኣቦና። ምሳሌ 28:17። የቐንየለይ ኣቦና። ከማኣ ድያ እታ ጥቕስኸ? ልክዕ እሳ፣ ደም ሰብ ዝኸበዶ ክሳዕ መቓብር ይሃድም፣ ሓደ እኳ ኣይዕገቶ እያ ትብል። ሕራይ፣ ምሳሌ 20 28:17። ሕራይ፣ የቐንየለይ ኣቦና። ሕራይ፣ ደም ነፍሲ ዝኸበዶ ሰብ ክሳዕ መቓብር ይሃድም፣ ሓደ እኳ ኣይዓግቶን። ምሳሌ 28 ቁጽሪ 17። ዘይቅኑዕ ዝገብር፣ ሕማቕ ዝገብር ሰብ ክርእዩ ከለዉ ኣቦታትና፣ ወለድና፣ እንታይ እታ እዚ ሕልና ዘይብሉ፣ ሕልና ዘይብላ፣ ሕልና ዘይብሎም፣ ሕልና ዘይብለን? ሕልና ደታ የብልኩምን እዩ፣ ሕልና ደታ የብልካን እዩ ይብሉ። ሕጂ ሕልና ኣብ ውሽጥና ዘሎ እዩ። እሱ ይምስክረልና፣ ንሱ ድማ ይወቕሰና። ሰብ ጽቡቕ ተገይሩ ኣብ እምኒ ክድቅስ ይኽእል እዩ። ሰብ ሕማቕ እንተገይሩ ግን ኣብቲ ዝበለጸ ዓራት ደቂሱ እውን ኣብ እሾኽ ከም ዝደቀሰ እዩ ክጋማጠል ዝሓድር። እንታይ ኮይኑ? ሕልንኡ ስለ ዝወቕሶ፣ ሕልንኡ ኣታ ገባር ክፉእ ስለ ዝብሎ፣ ሕልንኡ ኣታ ዘይቅኑዕ ክትሰርሕ ዝወዓልካ ስለ ዝብሎ እሞ ብዝያዳ ኣምላኽ ይርእየና። ንሕና እውን ኣቦና ኣብ መወዳእታ እንታይ ኢሎምና ነይሮም? ሓጢኣት ዝገበረ ሰብሲ ብውሽጡ ዝሕጎስ የለን። እንታይ ስለ ዝኾነ እዩ? ምስ ገበሮ እቲ ሕልንኡ ስለ ዝወቕሶ፣ እቲ ሕልንኡ ድማ ስለ ዝኸሶ እዩ እሞ እምነትን ሕልናን ዝብል ኢና ርኢና። ይቕረታ፣ ኢና ርኢና እሞ ሕልና ቀሊል ምስክር ኣይኮነን። ሓደ ኢትዮጵያዊ ክሰብክ ከሎ ክሰምዖ ከለኹ ሲ ሕልናሲ ንእሽተይ ኣምላኽ እዩ ኣብ ነፍሲ ወከፍና ክብል ሰሚዐዮ እሞ ብሓፂሩ እንታይ እዩ? ናይ ሕልና ሰብ ክንከውን እግዚኣብሄር ይሓግዘና። ኣሜን። ምክንያቱ ሕልናና ቅኑዕ፣ ሕልናና ፅቡቕ እንተ ደኣ ኮይኑ እንሰርሖ፣ እንሓስቦ፣ እንደልዮ እውን ፅቡቕ እዩ ክኸውን። ብሕልናና ተመሪሕና እውን ስራሕ ኣምላኽ እግዚኣብሄር ዝፈትዎ ንሕና ንጥቀመሉ ክንሰርሕ ንኽእል ኢና እሞ ቅኑዕን ፅቡቕን ሕልናን ክህልወና እግዚኣብሄር ንኹልና ይሓግዘና። ስለዛ ምሸት እዚኣ እግዚኣብሄር ነዚ ዕድል እዚ ስለ ዝሃበናን ዝኸፈተልናን ምስጋና ይብፅሐዮ። ነቦና ዕድመን ጥዕናን ይሃበልና። ኩልኹም ኣብዚ ኣገልግሎት ሓቢርኩም ዘምስኹም ድማ እግዚኣብሄር ዘመን ኣገልግሎትኩም ይባርኽ። ናይ ፅባሕ ሰባት ግበረና። ኩልና ዓለም ሙሉእ ንሪኦ ኣለና። ሰላም ተሳእነሉ ካብ ውሽጢ ገዛ ጀሚሩ ክሳብ ኣብ ሃገር፣ ካብ ሃገር ጀሚሩ ክሳብ ኣህጉር ዓለምና ብሕማቕ ነገር፣ ብውግእ፣ ብተፈላለየ ነገር እያ ትካወስ ትሕመስ ዘላ። እቲ ክቡር ሰብ ብኣርኣያ ስላሴ እተፈጥረ እውን ከም ሳዕሪ ዝዕፀደሉ፣ ከም ቆፅሪ ዝረግፈሉ፣ ሰብ ዝሓሰረሉ ኢና ንርኢ ዘለና። እንታይ ኮይኑ እዩ እዚ እንተ ደኣ ኢልና፣ ሰብ ሕልና ስለ እተሰኣና እዩ። ሕልናና ስለ ዝሸጥና እዩ እምበር፣ ሕልናና ቅኑዕ እንተዝሓስብ፣ ሰብ ክቡር ብኣርኣያ ስላሴ እተፈጥረ ኢልና መኽበርናዮ እሞ፣ እግዚኣብሄር ሰላሙ ክህበና ምእንቲ ሰላም ጸሊና፣ ጸሎትና መደብና ክንዓጹ፣ ኩልና ሓንሳብ ንጸሎት ሓፍ ንበል። ብሩኽ ምሸት። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ፣ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ፣ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፈትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እቲ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ጀካኻ ንፈልጦ ባዕዲ ኣምላኽ ይብልና። ቅዱስ ስምካ ንሰምን ንጽውዖን ኣለና። ኣብ ሰማያት ዘለኻ ንስኻ፣ ኣብ ልዕሊ ዘለኻ ንስኻ፣ ሰላምካ ኣብ ነፍሲ ኩልና ኣሕድር። ኣብዚ ዓለም እዚ ንባርና ምስ ሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንቲ ኣዛብካ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጉራብትናን ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰካና፣ ነታ ዝሃብካና መዓልትን ሰዓትን ድማ ንጸሎት ምሳኻ ክንዛረበላ ክንነቕሓላ፣ እስኻ ክትዛረበና ድማ ቃልካ ክንመሃረላ፣ ነዚ መንፈሳዊ ጉባኤ እዚ ስለ ዝኸፈትካልና ክብርን ምስጋናን ንዓኻ ይኹን። ኩሉ እተመሃርናዮ ቃልካ ድማ እግዚኣብሔር ኣምላኽና ክንነብረሉ፣ ኣብ እምነት ክንጸንዓሉ፣ ሰብ ሕልና ክንኮነሉ እስኻ ሓግዘና። ሰብ ሕልና ክንኮነሉ እስኻ ሓግዘና። ሰብ ሕልና ክንኮነሉ እስኻ ሓግዘና። ቅዱስ እግዚኣብሔር ኣምላኽና፣ እንመሃሮ ዘለና ቃልካ ፈራዲና ዘይኮነስ እንታይ ደኣ መገዲ ድሕነት ኣትሕጁ ናባኻ ናብ መድሓኒ ዘብጽሕ ግበረልና። ተኣዘዝናዮ ዘፈጽመና፣ ናብ ቅዱስ ስጋኻን ክቡር ደምካን ዘብቅዓና፣ መገዲ ንስሓ ኣትሒዙ መወዳእታና ዘጸብቐልና ግበረልና። እዚ ጾም እዚ እስኻ እትሪኦ፣ እስኻ እትቕበሎ ጾም ግበረልና። ካብ ሕማቕ እናፈራሕና፣ ሕልናና ድማ እግዚኣብሔር ኣምላኽና ሰናይ ክንገብር፣ ጽቡቕ ክንሰርሕ፣ ጥዑም ክንዛረብ፣ ብሕልናና ተመሪሕና፣ እስኻ እትሪኦ፣ እስኻ እትቕበሎ ጾም ክንጸውም እሞ፣ መዓት ዘቑርር፣ ምሕረት ዘውርድ፣ ውግእን ወረ ውግእን ድማ ደው ዘብል ጾምን ጸሎትን ሱባኤን ግበረልና። እዚ ብሃገርናን ከባቢናን እንሪኦ ዘለና፣ እዚ ኣብ ዩክሬን እንሪኦ ንሰምዖ ዘለና፣ ኣብ ኩሉ ኩርናዓት ዓለም እውን እግዚኣብሔር ኣምላኽና ብተፈላለየ ነገር ንሪኦ ዘለና፣ ካብ ጽቡቕ እንሪኦሉ ጽቡቕ፣ ሕማቕ እንሪኦሉ፣ ካብ ጥዑም እንሰምዓሉ ሕማቕ እንሰምዓሉ ግዜ እዩ ዘሎ እሞ እግዚኣብሔር ኣምላኽና፣ እቲ ጥዑምን እቲ ጽቡቕን ድማ ንስኻ ሂብካና ኢኻ። ንሕና ግና ነቲ ጥዑምን ጽቡቕን ብጥዑምን ብጽቡቕን ሒዝና ክንነብረሉ ኣይከኣልናን። ኣንጻሩ ንኸይድ ዘለና ንሕና ኢና እሞ፣ ነቲ ደም ዘፍስስ ዘሎ፣ ህዝቢ ናብ ህዝቢ፣ ሃገር ናብ ሃገር ዘፋልስ ዘሎ ዲያብሎስ ሕጂ እውን ግንሓልና። እዚ ከምዚ ዓልየት እዚ ብዘይ ጾምን ጸሎትን ኣይወጽእን ኢልካ እሞ ኢኻ እሞ፣ ጾምና፣ ጸሎትና፣ ሱባኤና ነቲ ደም ዘፍስስ ዘሎ ዲያብሎስ ዘውጽእ፣ ዘርሕቕ፣ ሰላምን ምሕረትን ካባኻ ዘምጽእ ግበረልና። ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና። ኩሎም ወሊድና እነዕብዮም ዘለና ድማ እግዚኣብሔር ባርኸልና፣ ንዓኻ ዝኾኑ ግበረልና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ብነፍሲ ዝተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም። ቅዱስ እግዚኣብሔር ኣምላኽና፣ ነፍሲ ቅዱስ ኣቦና እንጦንዮስ ድማ ምስ ቅዱሳንካ ኣቐምጠልና። ጸሎቶም፣ በረኸቶም፣ ረድኤቶም ኣይፈለየና። ከምኦም ሓቀኛ፣ ተባዕ፣ በዓል ሕልና ኣቦ ድማ ሃበና። ንሕና ድማ ብሓቂ ብቕንዕና ዝመርሕ ኣቦ ሂብካና ድማ ተመራሕቲ ግበረና። ተመራሕቲ ግበረና። ተመራሕቲ ግበረና። ሰላም ስለ ዝወዓልካና ተመስገን። ሰላም ከተሕድረና ንልምነካ። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ጥሩፋን ሳይርጉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩልዋን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሐረና፣ ብዝመጽእ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። ብሩኽ ለይቲ ይግበረልና። ቃለ ህይወት የስምዓልና ኣቦና። ኣሜን። ኩልና ኣቦና። ኩልኹም ኣብ ርሑቕን ኣብ ቀረባን ነቲ ቅድስቲ ቤተ ክርስቲያን ትህቦ ኣገልግሎት ምስ ስራሕኩም ኣጻቢብኩም ግዜኹም ብጥብኣት ክትከታተልዎ ዘምሰኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታ ንኽፈልኩም ትብል። እግዚኣብሔር ብደሓነ ሰላም ዓቂቡ ኣብ ዝመጽእ ጉባኤና ብደሓነ ሰላም ክንራኸብ ናይ እግዚኣብሔር ቅዱስ ፈቓድ ይኹነልና። ልዋም ለይቲ ይግበረልና። ኣሜን። ቃለ ህይወት የስምዓልና ኣቦታትና፣ ደሓን ሕደሩ። ኣሜን። ቃለ ህይወት የስምዓና መምህር ጌታ በቀሺ። ኣሜን። ቃለ ህይወት ኣሜን። ቃለ ህይወት የስምዓልና ኣቦታትና። ጥዑም ለይቲ፣ ጥዑም ለይቲ ኣሕዋትና ከዓ ኩልኹም። ኩላህና ቃለ ህይወት የስምዓልና። ንኹልና።